ግንባር ሓደ መካናይዝድ ብርጌድ ሰዲዶም ካብ ባረንቱ ተላዒሉ ኣብቲ ውግእ ኣትዩ። ብሮመዳን ኣውልያይ ዝምራሕ ሓደ ናይ ቴክኒክ ጉጅለ ሰዲዶም፣ ወዲ ለተ ዝበሃል መራሕ ብርጌድ ዝመርሖ መካናይዝድ ብርጌድ። ሸጣ ቢሉሎም ኮሚዳ ኣባ ብልሓቱ ደርሆም ነው። ካብ ባህር ዳር፣ ኣብ መንጎ ባህር ዳርን ጎንደርን ኣብ ዘሎ ሜዳ ኣብ ዝተገበረ ናይ ታንክ ብታንክ ውግእ ናይ ህዝባዊ ግንባር ታንከኛታት ርኡይ ተራ ነይሩ። ዳርጋ ወርሒ ክኸውን እዮም ተዋጊኦም ኣብ ሽረ ወያነ። ሕጂ ታባ ወያነ ጽንዓት እያ ትበሃል፣ እታ ታባ ኣብያቶ። ሰዓት 4 ምስ ኮነ ያላ ተርክቡ ተባሂሉ፣ ናይ ምሸት ሰዓት 4 ያላ ርክቡ ተባሂሉ። በየን ጌርና ንኸይድ? ሽዑ ብሽላሎ ጌርና፣ ብሽራሮ ኣቲና፣ ብዓዲ ሃገራይ ጌርና፣ ዓዲ ነብሪ፣ ብዓዲ ዳዕሮ ጌርና፣ ኣብቲ ከባቢ ሽረ ምስ በጻሕና፣ ኣብኡ ኲናት ተጀሚሩ ጸንሓና። ትኸልዎ ተባሂሉ ተኸይሉ፣ ታርጌት ሂቡና። ሕጂ ታርጌት፣ እቲ ክህረም ዝግብኦ ታርጌታት ሂቡና። ተኺልና ብረትና ትኩስ ኣርፊድና። ሕጂ ብኸምዚኣ ተኩሱ ዝበሃል ጽቡቕ ኢና ንትኩስ፣ ጽቡቕ ንትኩስ፣ ንትኩስ፣ ንትኩስ። ኣብ መበል ራብዓይ ምእራማት ሓንቲ ኤምዳድ ነቃጽል ንሕና። ኤምዳድ ኣቃጺልና፣ ኣብ ውሽጢ ኤምዳድ ሽረ ድዩ? ኣቃጺል ተባሂልካ ኣብ ሽረ እያ፣ ኤምዳድ ናይ ሽረ እያ። ሽዑ እቲ ኲናት እዚ እንታይ ይኸውን መስለካ? እቲ ባዕባዕ ምስ በለ እቲ ኤምዳድን ገለን ገለን፣ በቲ ከኣ እቶም ኣጋር ናህና ከኣ ነይሮም፣ እንዳ 70 ድያ፣ እንዳ 51 ድዮም፣ ከምኡታት ኮታ ክፍለ ሰራዊታት መሊአን ነይረን። ናህና ከኣኒ ቦጦሎኒ ታንከኛ ነይራ። ቦጦሎኒ ታንከኛ ሓንቲ ትወርወር ትበሃል፣ ክልተ ሓይሊ 122 ነይረን። ንሕና ከኣ ተደራቢ ከኣኒ እዚ ቢኤም። እቲ 130 ናይ ኣርከበ ሽዑ ዝገርመካ። ምኽንያቱ ናይ ሓንቲ መዓልቲ ስለ ዝኾነት፣ ስጋብ ድጥርንፎ፣ ስጋዕ መንገዲ ዝመጹ ጎተት እዮም ድብሉ። ስለዚ እታ ቢኤም 21 ጥራሕ ሒዝኩማ ከይድኩም? ቢኤም 21 እያ። ልክዕ ታርጌት ምስ ሃረምናያ፣ እርሙና ነይሮም ኣብ ቅድሚት ኮይኖም ሓንቲ መኪና ኢኹም ሒዝኩም ከይድኩም? ሓንቲ መኪና ምስታ ጉራሲት። ብኸምዚኣ ሽረ ኣውፂእና። ሽረ ዝወፀት በታ ቢኤም ምስ ኣቃፀላ እያ ሃዲመን ከይደን። ሞራሎም ክሳብ ዓደርቃይ ከይደን ሽዑ ሃዲመን ንዓደርቃይ ገፀን ንጎንደር ገፀን ሃዲመን ከይደን። እዚኣ እያ ንፈልጣ። ሕጂ እንታይ እያ ተገርመካ ግን፣ ገለገለ ክትሰምዖ ከለኻ ወያነሲ እንታይ ተሳቲፎም እምበር፣ ተሳቲፎም ጥራሕ ዘይኮነስ ናህና እዮም ኣውፂኦሞ ክትፈልጥ። ናህና እዮም ኣውፂኦሞ። ካብ ሓልሓል ኢና መፂና ንሕና። ዋላ እተን ኣጋር ዝነበራ ክሳይ ከማን ካብ ሓልሓል እየን መፂአን። ካብ ሓልሓል መፂና ኢና ነታ ሽረ ኣውፂና። ወርሒ ተዋጊኦም እዮም ዝብልዎ። ረጊፎም እዮም ማለት። ረጊፎም ምስ ኣበየቶም እኳ፣ ታባ ወያነ ጽንዓት ኢሎም ኣውፂኦምላ። ኣብኡሲ በራጊድ እየን ጠፊአን ናይ ወያነ። በራጊድ ጠፊአን ፓንድያ ምውፃእ ሲኖም። ሓደ እንታይ እያ መስለካ፣ ኣብ ከቢድ ብረት ኣይነበሮምን ሽዑ። ብካላሽን፣ ብብሬን፣ ገለመለታት ተደይ ኮይኑ፣ ሞርታር ከኣ ነይርዎ እምበር፣ እዚ ከቢድ ብረት ዝበሃል ኣይነበረ፣ ታንክታት ኣይነበርኦምን። ታንክታት ኣይክልወኒ፣ ዋላ ተሓዞ ከማን ኣይክልወኒ እዮም ነይሮም። ታንክታት ግን ናህና ነይረናና። በቃ ታንክታትን ኣጋር ሰራዊትን ተሰማሚዑ ነታ ታባ ወያነ ጽንዓት ምስ ኣፍረሳ፣ ኩሉ እቲ ዝነበረ ግንባር ዝበሃል ናይ ሽረ ብምሉኡ ሃዲሙ ከይዱ። ከተማ ሽረ ናይ ትግራይ ኢትዮጵያ ኣብ 1989 መን እዩ ሓራ ገይርዋ? ብዛዕባ እዝን ብዛዕባ ዝተፈላለየ ኣብ ብረታዊ ቃልሲ ዝተኻየደ እሞ ኸዓ ምስ መካናይዝድ ኣሃዱ ዝተፈጸመ ጅግንነት ኢና ሎሚ ክንትርኸልኩም። ከመይ ቀኒኹም ክቡራትን ክቡራንን ተኸታተልትና? ሰላምታ ኣይረሳዕናን። ንሕና ብወገንና ሰላም ቀኒና ኣለና። ነዚ መብርሂ ክህበና ሓደ ካብ ገዳይም ተጋደልቲ ህዝባዊ ግንባር ሓርነት ኤርትራ ዝኾነ ተጋዳላይ ኣብርሃም ኢና ዓዲምናዮ ዘለና። ሙሉእ ስሙ ከምኡ እውን ድሕረ ባይትኡ ኣተዓባቢኡ ባዕሉ ከብርሃልና እዩ። ፈለማ ግን ህዝቢ ብዛዕባ ቃልሲ ናይ ብረታዊ ቃልሲ ናይ ህዝቢ ኤርትራ ብፍላይ ከዓ ናይ ተጋዳላይ ክፍለጥ ኣለዎ፣ ከም ታሪክ ከዓ ኩሉ ክፈልጦ ኣለዎ ኢልካ ፍቓደኛ ብምዃንካ ብስማይን ብስም ተኸታተልትን ኣዝየ የመስግነካ። ክብረት ሃበለይ። ኣነ እውን የመስግነካ። ናብቲ ትሕዝቶና ክንሰግር፣ ፈለማ ብድሕረ ባይታኻ ኣተዓባብያኻ ብዝምልከት ሕፅር ብዝበለ ተዘንትወልና። ሕራይ፣ ሽመይ ኣብርሃም ገብረወልድ ገብረመድህን እየ ዝበሃል። ኣብ ከባቢ መንደፈራ ዓዲ ደቂ ሰየምቲ ትበሃል ዓዲ እየ ተወሊደ። ደቂ ሰየምቲ? ዓዲ ደቂ ሰየምቲ። 1958 ዓመተ ምህረት እየ ተወሊደ። ወለደይ ሓረስቶት እዮም። ኣቦይ ሃብታም ሓረስታይ እዩ ነይሩ። ካብ ኣብ ማሕረስ ኣብ ትምህርቲ ምስ ኣኸልኩ ኣብ ሸኳርዶ ስራት እየ ተማሂረ። ካብ ቀዳማይ ክፍሊ ክሳዕ ሻዱሻይ ክፍሊ ኣብ ሸኳርዶ ስራት ተማሂረ። ካብ ሻዱሻይ ጀነራል ምስ ሓለፍና ናብ ኣዜንዳ ትበሃል መንደፈራ ሓሊፍና። ሻውዓይ ሻሙናይ ኣብ ኣዜንዳ እየ ተማሂረ። ሻውዓይ ሻሙናይ 74 ሻውዓይ ክፍሊ፣ 75 ከዓ ሻሙናይ ክፍሊ ተማሂረ። ኣብ ሻሙናይ ክፍሊ ብዙሕ እቲ ትምህርቲ እኳ ምስቲ ዝነበረ ዕግርግር ናይ ምውዳቕ ሃይለ ስላሴ ስለ ዝነበረ እቲ ትምህርቲ ብዙሕ ኣይተማሂርናን ኣይንብልን ኢና፣ ግን ከም ምሕላፍ ከም ሰርቲፊኬት ሓሊፍና ጀነራል እውን ጌርና። ሻሙናይ ክፍሊ ጀነራል ገይረ ናብ ታሽዓይ ክፍሊ ሓሊፈ። ኣብኡ ዝዝከረኒ ሕጂ እንታይ ነይሩ፣ ኣብቲ ሻሙናይ ክፍሊ ከለና ናይ ሴንት ጆርጆ ተምሃሮ ዕግርግር ገይሮም ሃይለ ስላሴ ዝወድቀሉ ግዜ ስለ ዝነበረ ካብቲ ቤት ትምህርቲ ኣብ ምስጓግ ይሰጉና ነይሮም። ካብቲ ቤት ትምህርቲ እዚ ኣይትመሃሩን ኢኹም ተባሂሉ ምስጓግ እውን ገለን ነይሩ። ካብዚ ካብ 75 ንኔው ኣነ እታ ትምህርቲ ኣይተምሃርኳን። ምኽንያቱ ናይ ሃይለ ስላሴ ምውዳቕ ስለ ዝነበረ፣ እቲ ትምህርቲ እውን ዕግርግር ገለ ስለ ዝነበረ እቲ ትምህርቲ ኣነ ካብኡ ኣይቀጸልኩዎን። ካብ ሻሙናይ ናብ ታሽዓይ ምስ ሓለፍኩ ታሽዓይ ክፍሊ ኣይተምሃርኩን ኣነ። ካብኡ ኣቦይ ሓረስታይ ስለ ዝነበረ ናብ ማሕረስ እየ ኣትየ ኣነ። ናብ ማሕረስ ኣቲና። ተመሊስካ? እወ፣ ማሕረስ እየ ኣትየ። ከም ሓረስታይ ኮይነ ይሓርስ። ኣብ 1976 ጀብሃ በዚ ከባቢና ስለ ዝነበረት፣ ሕጂ ኣብኡ ተወደቡ ይብሉና፣ ንሕና ምውዳብ ንኣቢ፣ ማሕበር ሓረስቶት እተው ይብሉና ንኣቢ። ምኽንያቱ ናይ ሻዕብያ እንታይ ዝበሃል ንሰምዕ ስለ ዝነበርና ንሕና፣ ወረ ናይ ሻዕብያ ስለ ዝነበረና፣ ጀብሃ ከዓ ብዙሕ ኣብቲ ከባቢና ዋላ እኳ ትንበር እምበር ብዙሕ ስታያት ኣይነበረናን፣ ርክብ ኣይነበረናን። ንምንታይ መሪፅኩማ? ማለትሲ ክልቲአን ውድባት እየን ነይረን ኣብቲ እወ፣ መምረፂ ክነግረካ። በብኸባቢአን ነይሩ እንድዩ? ብምንታይ ጸልኣ ነይርና መስለካ? ሽዑ ኣብቲ 76 ዓመተ ምህረት እዚ ሓደ ጀማሂር ቀሽን ኣበድን ዝበሃሉ ጀማሂር ናይ ጀብሃ ነይሮም። ሕጂ ንሕና መንደፈራ ኣይተታሕዘትን ስለ ዝነበረ 76 ካብ መንደፈራ ንዓድና እንዳመፀና ከለና ሓደ ወዲ ምስ ሓዉ ስልኪ ይበትኽ ነይሩ። ካብ ኣስመራ ንመንደፈራ ዝኸይድ ነበረ ስልኪ ይበትኽ ስለ ዝነበረ፣ ናይ ቴሌፎን ድዩ ዋላ? ናይ ቴሌፎን ስልኪ ይበትኽ ስለ ዝነበረ፣ ሕጂ እቲ ጀማሂር ኣበድ ድብልዎ፣ ነዚ ወዲ ሲ ኣብ መሬት ዓድኹም ስልኪ እንዳበተኸ ስኢልኩም ትርእይዎ፣ ሒዝኩም ኣምፅዎ ይብለና። ሒዝኩም ኣምፅዎ ምስ በለና፣ ንሕና እቲ ወዲ ጎበዝ እዩ፣ እቲ ሓዉ ከዓ ንእስ ዝበለ እዩ ነይሩ። እናጎየና፣ ኣርባዕተ ሰብ እንዳጎየና፣ እንዳጎየና ከይድና ነዚ ወዲ ነርክቦ። ምስ ኣርከብናዮ ክባእሰና ገለ ምስ ሓሰበ፣ ንሕና ንሃርሞ ነቲ ወዲ። ሕጂ ምስ ሃረምናዮ፣ እቲ ቆልዓ ከዓ ንእሽተይ ስለ ዝነበረ፣ እቲ ቆልዑ ሒዝና፣ ነቲ ወዲ ሒዝና፣ ምስቲ ቆልዓ፣ ምስቲ ስልኪ ሒዝና ኣብ ዓዲ ነምፅኦ። ኣብ ዓዲ ክሰርቕ እዩ ማለት እዩ። ወሰርቆ እኮ እዩ ነይሩ። ዓዲ ፈለስቲ እዩ ዓዲ እቲ ወዲ። ካብ ዓዲ ፈለስቲ እዩ መፅዩ። ካብ መንደፈራ ሕጂ ንዓዲ ፈለስቲ እንዳኸደ ከሎ ኢና ንረኸቦ። ሕጂ እንታይ ንገብር? ኣብ ዓዲ ምስ ኣእተናዮ፣ ነቲ እንታይ ዝበሃል ነበረ፣ ነቲ ዝለኣኸና ኣበድ ድብልዎ ጀማሂር ንዕኡ ነረክቦ። ኪድ በሉ፣ እዚ ደኣ ናብ ዳኛ ውሰድዎ እምበር እንታይ ናባይ ተምፅኦ ብለና። ዋ፣ ኣምፅዎ ስለ ዝበልካና ንሕና ኣምፂእናዮ። ሕጂ እንታይ ግበር ትብለና ንብሎ። ኪዱ ኪዱ ምስ በለና ነዚ ወዲ ብዛ ጎልጎል ርሕርሕ ኣቢልናዮ ንገድፎ። ሕጂ ርሕርሕ ኣቢልናዮ ምስ ኣበልና ኣብ ሓደ ገበላ ሓዲሩ ናብ ሸኽ ወዲ ስራት ትኸይድ። ሸኽ ወዲ ስራት ጀብሃ ነይራ ሽዑ። ጀብሃ ስለ ዝነበረት ሕጂ ከምዚ ገይሮምኒ፣ ሃሪሞምኒ፣ ቀጥቂጦምኒ፣ ከምዚ ኢሎም ገለ ምስ ተባህለ፣ ናበይ ይመፅእ? ናብ ኣቦይ ይመፅእ። ኣቦይ ከዓ ዳኛ ናይቲ ዓዲ እዩ ነይሩ ሽዑ ግዜ። ዳኛ ስለ ዝነበረ ከምዚኣ ዝገበሩ ኣለዉ ኣምፃዮም ይበሃል። በዓል መን እዮም ተባሂሉ ብገለገለ ንርከብ ኣርባዕቴና ተራኺብና። ደቁ ኮይኖም። እወ። ወድኻ ሓደ ሰራቒ ስለ ዝኾነ ሓቢእካዮ ኢኻ ተባሂሉ ኣቦይ፣ ኣነ፣ እቶም ኣርባዕተ ሰባት ማለት ኢና፣ ምስ ኣቦይ ንእሰር። ሕጂ ኣሲሮም ኣብ ገዛ ጎቦ ድብልዎ፣ ኣብ ገዛ ጎቦ የሕድሩና። ጉዳይኩም ከተረድእዎም ኣይከኣልኩምን? ኣረዲእናዮም። ዋላ ኣቦይ እውን ተዛሪብዎም ክሰምዕዎ ኣይከኣሉን። ሕጂ እንታይ እያ ነይራ እታ ጠንቂ መስለካ? እዛ ምውዳብ ኣቢናዮም ስለ ዝነበርና፣ ማሕበር ሓረስቶት እተው ኢሎምና፣ ንሕና ተምሃሮ ስለ ዝነበርና፣ ሕጂ ማሕበር ሓረስቶት ኣይንኣቱን ኢና ኢልና ኣቢናዮም ስለ ዝነበርና፣ በቲ ሓደ ወገን ንዓና እውን ብኡታት ቅርሕንቲ ቂምታ ነይርዎም። ኣብ እንዳ ኣእዱግ ኣሕዲሮምና፣ ድገርመካ። ምስ ኣእዱግ፣ ሓደ ሃፍታም ሰብኣይ ነይሩ። ኣቦይ ኣብ ካልእ ገዛ ኣእቲሮሞ። እቶም ኣርባዕተ ሰባት ግን ኣብ እንታይ ዝበሃል የሕድሩና። ኣብ ምስ ኣእዱግ ኣሕዲሮም፣ ዋላ ከትኪቶምና እዮም ከማን። በብሓደ እንዳገበሩ ከትኪቶምና። እንታይ እያ ነይራ ሽዑ? ዋህዮ ትበሃል ነይራ፣ ትካ እንድያ። ዋህዮ ናይ ሻዕብያ ኢኹም ኢሎምና። ዋህዮ ኣይነበርኩን። ኣነ ሕጂ ብፍላይ ብነብሰይ ብዛዕባ ዋህዮ ሻዕብያ ብወረወረ ኢና እምበር ኣይተወደብናን ኣይንፈልጣ ኣይነበርናን። ከምዚ ምስ ኮነ ኣብኡ ምስ ሓደርና ሕጂ እንታይ ይገብሩ? ናብ ወልደ ዳዊት ዝበሃል ነይሩ፣ ናይ ጀብሃ ሓላፊ ናይ ጸጥታ፣ ናብ ወልደ ዳዊት ይወሰዱና። ወልደ ዳዊት ኣበይ ነይሩ? በዚ ዓዲ ኣባ ድንኩል ዝበሃል ዓዲ። ኣብቲ ከባቢ ድዩ? ኣብቲ ከባቢ እንድዩ፣ ርሕቕ ኢላ ዓዲ ኣባ ድንኩል። ኣብኡ ተኸይድና፣ ናበይ ይብለና? ንሓፂና ኺዱ ይብለና። ኣቦይ ከዓ ምሳና ተኣሲሩ። ደድሕሪኹም ምሳኹም። እወ። ሕጂ ትገርመካ፣ እንዳኸድና ከለናስ፣ እዚኦም ናይ ሻዕብያ ዋህዮታት እዮም፣ እዚኦም ሰረቕቲ እዮም፣ እዚኦም ሰረቕቲ እዮም እንዳተባሃልና እሱራት ኮይንና ኢና ተኣሲርና። ኣበይ ንበፅሕ? ሓፂና ታሕታይ ዝበሃል ኣሎ። ሓፂና ታሕታይ በፂሕና። ካብ ሓፂና ታሕታይ ሓወቦይ ፖሊስ ስለ ዝነበረ፣ ምስኦም ተረዳዲኡ ዝግበር ገይሩ፣ ካብ ሓፂና ታሕታይ ተመሊስና። እዚኣ ሕጂ ትዝከረኒ። እዚኣ ሕጂ ኣብ ኩርምትኻ ኣላ። ኣብ ኩርምተይ ኣላ። ተወደቡ ንበሃል ብድሕሪኡ ኸዓ ኣይንውደብን ኢና ተባሂሉ። ሽዑ ብገለ ገለ እዚ ናይ ዋህዮታት ኣብቲ ዓዲ ይፍጠር። ኣነ ዋህዮ እኳ ኣይኣተኹን ነይረ ምእታው። ዋህዮታት ምስ ተበለ፣ እቲ ትንሂንታሲ፣ እቲ ጽንጽንታሲ ንሰምዕ ኣለና። ብድሕሪኡ ከምዚ ኮይኑ ገዲፎምና። ድሕሪ ሕጂ ምስ ሻዕብያ ከምዚኣ ትገብሩ ናይ መወዳእታ መጠንቀቕታ ተባሂልና ካብ ሓፂና ታሕታይ ንዓድና ተመሊስና። ብከምዚ ሕጂ እቲ ጽልኢ ናይ ጀብሃ ኣብ ከምዚ እዩ ኣነ ኣትየ። መዓስ ደኣ ተሰለፍካ ናብ ህዝባዊ ግንባር? ክስለፍ ከለኹ ከመይ እያ ነይራ መስለካ? ግፋ ነይሩ። 77 ግፋ ነይሩ፣ 78 ግፋ ስለ ዝነበረ፣ ንዑ ተኸተቡ ምስ በሉና፣ ንሕና ኣይንኽተብን ኢና ኢልና ኣቢናዮም። ኣይንኽተብ ኢልና ንጀብሃ። ንጀብሃ ምስ ኣበናዮም፣ ግፋ ጀሚሩ 78። ግፋ ምስ ጀመረ፣ 1978፣ ኣነ ወርሒ 4፣ ዕለት 10 ወርሒ 4 78፣ ኣብ ክንዲ ጀብሃ፣ ምስ ጀብሃ ድብልሲ፣ ምስ ሻዕብያ ሓሸኒ ኢለ ኣነ፣ ምስ ሸሞንተ ሰባት፣ ካብ ሓንቲ ዓዲ ሸሞንተ ሰባት ብደቀምሓረ ጌርና ዓላ ወሪድና። እዚኣ እታ መሰለፊተይ። ሕጂ እታ ጽልኢ እያ ነይራ እታ መሰለፊት። እወ። እምበር ብዙሕ ኣፍልጦ ኣይነበረንን። መንቋቋሕታ ናይ ህዝባዊ ግንባር ብዙሕ ኣይነበረካን ብዙሕ ማለት እዩ። ኣይነበረንን። ህዝባዊ ግንባር ከመይ ጸኒሓትካ? ካብ ጀብሃ ድሓሸት ዶ ጸኒሓስ ከመይ ጸኒሓ? እዋ፣ 100 ካብ 100። ጽቡቕ ጸኒሓትኒ። ምኽንያቱ ንሕና ሕጂ ዝነበርኩሞ እዋን ከመይ ነይሩ ኣካይዳ? እወ፣ ሕጂ ካብ ዓላ እንዲና ዓዲ ሮሶ ኢና ተዓሊምና። ሓንቲ ሓይሊ ንመካናይዝ ንኣጋር ከቢድ ብረት እዩ ነይሩ፣ 76 ዝበሃል። ሓንቲ ሓይሊ ኢና ተዓሊምና ንሕና። ሓንቲ ሓይሊ ተዓሊምና ኣብ ጊንዳዕ ብጻይ ሮመዳን ኣውልያ ወዚዕና። ሕጂ ኣነ ናበይ በጺሕኒ? እንዳ ሰለስተ። ሳልሳይ ወይ ቦጦለኒ ዝበሃል ሽዑ ብብርጌድ እንዲ ነይሩ። ብርጌድ 76፣ ሳልሰይቲ ቦጦለኒ ኣበይ በጺሕኒ? ኣብዚ መን ኢኻ ትብሎ? ከቢድ ብረት ማለት እዩ። ከቢድ ብረት። 76። 76። ብቐጥታስ ከቢድ ብረት ኢኻ ኣትያ? እወ። እቶም ካልኦት ፋሕፋሕ ኢልና ሽዑ። ገሊኦም እንዳ ሓደ ከይዶም፣ በዚ ናይ በዓል ሰምሃር፣ ገሊኦም እንዳ ክልተ ዝበሃል ከኣ በዚ ናይ በዓል ዓዲ ቀይሕ ከይዶም። ኣነ ግን ትኽ ኢለ እንዳ ሰለስተ ሃዘጋ እየ መጽየ። ሃዘጋ። ከበሳ። ኣብኣ ጸኒሖም። ከበሳ እያ ነይራ ምድብካ ማለት እዩ። ከበሳ እያ። ሳልሰይቲ ካልኣይቲ ሓይሊ እንድያ። እዋ። 32 ካልኣይቲ ሓይሊ ስለ ዝነበረት፣ ኣብኣ ስለ ዝበጽሓትና ኣነ ልክዕ ብሰሎሙና ጌርና፣ ብጊንዳዕ ጌርና፣ ብመንሽሙ ሰሎሙና ጌርና፣ ሃዘጋ እያ ኣትያ ኣነ። ሽዑ በዓል ስዩም ወዲ ኣርኣያ ዝበሃል መራሕ መስርዕ ኣብኣ ጸኒሕኒ ንኣይ። ስዩም ወዲ ኣርኣያ ዝበሃል መራሕ መስርዕ ኣብኣ ጸኒሕኒ። በዓል ሃይለ ዓማ ዝበሃል መራሕ ጋንታ ነይሩ። ሽዑ ናብ ሓይልታት ዝኸደ፣ ሽዑ ቀልጢፉ እዩ ከይዱ ይፈለጥኩዎን። ከምዚ ኢሉ እዩ እቲ ክስታይ ነይሩ። ስለዚ ሓይልኹም እያ ነይራ። ክሳብ መራሕቲ ሓይልኻ ኢኻ ትፈልጥ ነይርካ፣ ልዕሊኡ ትፈልጥ? ኣይፈልጥን እየ፣ ሓድሽ እንድየ ነይረ ሽዑ። ሓድሽ ስለ ዝነበርኩ፣ እቲ ኣሰላልፋ እውን ብዙሕ ኣፍልጦ ኣይጸንሓንን። ከም ክስታይ ግን መራሕ ሓይሊ ሽዑ ገብረ ታካ እዩ ዝበሃል ነይሩ። ገብረ ታካ ወዲ ታካ መራሕ ሓይልና እዩ ነይሩ። መራሕ ጋንታና የማነ ኣፈወርቂ እዩ ነይሩ ሽዑ። ቀልጢፉ እዩ፣ ንሕና ብዙሕ ከየለለናዮ ግን ተቐይሩ ስለ ዝኸደ ብዙሕ ኣይፈለጥኩዎን። ኮሎኔል የማነ ኮይኑ ዘሎ ሕጂ። እዚ ኮሎኔል የማነ። ተረዲእኒ ኣሎ። እዋ። እሱ ኣብኣ ጸኒሕና። ኮሚሽነር ጋንታ ኣብኣ ጸኒሕና። ሽዑ ግን ቀልጢፉ እሱ ከዓ ተቐይሩ ከይዱ። ብዙሕ ኣይለለኹዎምን ኣነ። ምኽንያቱ መን ይፈልጥ ሕጂ ሽዑ ስዩም ወዲ ኣርኣያ መራሕ መስርዕ፣ ስዩም ወዲ ኣርኣያ ዝበሃል እዩ ጸኒሕኒ። ሃይለ ዓማ ዝበሃል ከዓ መራሕ ጋንታ ነይሩ። ሽዑ ናብ ሓይልታት ድሕሪኡ ዝኸደ። በዓል መን ስዒቦም ማለት እዩ ቅያር ናቶም? ቅያር ናቶም እዛ ክስታይ እንዲ ኮይኑ፣ እቲ ኩናት እንታይ ዝበሃል ምስ ኮነ 78 ኣብ ምዝላቕ ምስ መጸ፣ ምዝላቕ ኮይኑ። ናይ ኣዲ ያዕቆብ ኩነታት መጽእ። ሕጂ እቲ ስዩም ኣርኣያ መራሕ መስርዕና ዝብለካ ዘለኹ ካድር ከይዱ ነይሩ። መን ሒዝዋ እታ መስርዕ? ወዲ ቀሺ ንብሎ፣ ዓንደ ሽላ ንብሎ። ዓንደ ሽላ ዝበሃል ወዲ ቀሺ ንሱ እዩ ሒዛ እታ መስርዕ። እታ ትገርመካ ሕጂ ሽዑ እታ መስርዕ ንሱ ክሕዛን ኩነታት ናይ ኣዲ ያዕቆብ ክጅምርን ሓንቲ ትኸውን። ንሕና ካላሽን ኢና ዓጢቕና ዘለና። ኣበይ ኣቲና? ኣብታ ዶሽካ ነይሩ ፊት ኣዲ ያዕቆብ። ካብ ኣዲ ያዕቆብ ሲ ቁሩብ ብርኽ ዝበላ ታባታት ነይረን። እታ ናህና መስርዕ ኣብታ ፊት ናይታ ናይ ኣዲ ያዕቆብ ዝሰገራላ ኣብኣ ኢና ነይርና። እቲ ኩናት ሕማቕ እዩ ነይሩ። ቅድሚ እቲ እንታይ ዝበሃል እዚ BM ዝብልዎ ክትኩስ ከሎ እዚ ናይ በዓል መን ኢኻ ትብሎ በዓል እዚ በዓል ዓዲ ገብሩ ኩናት ነይሩ እዩ። ቅድሚኣ ናይ በዓል ዓዲ ገብሩ ኩናት ነይሩ። ንሕና እውን ብደም ሰብኣይ ኣቢልና በዚ ብፃዕዘጋ ተጠዊና ነይርና። ኣብኡ እቲ ኩናት ተኻይዱ ብዙሕ ንሕና መውጋእትን ገለን ኣየጓነፈናን። ካበይ ተመሊሹ ሽዑ? ካብ በዓል ዓዲ ገብሩ ተመሊሹ ነጀው ተፀፊዑ ምስ ከደ፣ ሕጂ እቲ ብረት ናይ ሶቭየት ሽዑ ኢና ንፈልጦ ዘለና። እዚ BM ቦርምቦጣዕ ዝበሃል መጀመርታ ግዜ ዝትኩስ ነበረ ናብኣ ጥራይ እዩ። ናብ በዓል ዓዲ ገብሩ፣ ዓዲ ተኽላይ፣ እዚ መን ኢኻ ትብሎ? ዓዲ ወርሒ ሰብ፣ ናብ በዓል ዓዲ ወርሒ ሰብ ትኩስ ስለ ዝነበረ፣ ሽዑ እንታይ ዓይነት ብረት መፂኡ ተባሂሉ ከም ንግረም ነርና ንሕና። ንሕና ንፈልጦ ሲ ዶሽካ፣ ቢተን፣ እዚ ሓደ ሓደ ከዓ እዚ 122 ከዓ እዚታት ኣብ ባፅዕ ዝተታሕዘ። ዝገዘፈ መፂኩም ሽዑ፣ ምኽንያቱ ሕብረት ሶቭየት ሽዑ እንድዩ ኣትዩ ነይሩ ምትእትታው። ኣብታ እዋን እታ ከባድ ኣብታ ከባድ ኩነታት ደብዳብን ታንክታትን ሓሊፈንኦ ዝበሃል ነርካ ኢኻ ኣብኣ? ኣብኣ ነይረ። ዶሽካ ኢና ሒዝና ነርና እታ መስርዕ። ከምዚ ድብለካ ወዲ ቀሺ መራሕ መስርዕና፣ ወዲ በየነ ድበሃል ከዓ መድፋዕጂ ናይቲ ዶሽካ እዩ ነይሩ። ንሕና ሓደስቲ ካላሽን ኢና ንትኩስ ነርና። ሕጂ ፊት ናይታ ዝሰንጠቃላ ስለ ዝነበረት እቲ ዶሽካ ይትኩስ፣ ንሕና ንትኩስ፣ ከምዚ ሆይለን እየን መፅየን። ከምዚ ናይ ኣንበጣ ሽሽ ኢሉ ዝመፀካ ከምኡ እዩ መፅየን። ታንክታተን ገሊአን ገሊአን ምርኣይ ስኢንና በቃ ድሮና ንድሮና ምስ ኮነ ሕጂ ይጥወያና ንዓና ብየማን ምስ ተጠውያና እቲ ወዲ ቀሺ ዝበሃል ያላ ውፁ፣ ያላ ውፁ፣ ያላ ውፁ ክበሃል ከሎ ንሕና ሕጂ ካላሽንና ሒዝና እዚ ወዲ በየነ ዝበሃል ምስ ክስታይ ክትገርመካ ዶሽካ እዩ፣ ከቢድ ዶሽካ ምስ እግሩ ተሰኪሞ ይወፅእ። እቲ ወዲ ቀሺ ሽዓ ኣብኣ ይህረም። ሰለፉ ተሃሪሙ እቲ መራሕ መስርዕና ብዝኾነ ኮታ ሓይሊ ስለ ዝነበሮ እቲ ወዲ ወፂኡ ናበይ ንኸይድ? እቲ ናብ ሽማ ንጉስ ላዕላይ ናብኡ ኢና ኣቢልና ሽዑ። ኣብ ሽማ ንጉስ ላዕላይ ትውግእ ውዒልና፣ ትውግእ ውዒልና፣ ትውግእ ውዒልና ተድገርመካ ኣብኡ ከዓኒ ትውግእ ምስ ወዓልና ኣብዚ ናይ ምሸት ሰዓት 3:30 ንኸውን ኣዝርቑ ይበሃል። ልዕሊ ሽማ ንጉስ ላዕላይ ኣለዋ ኮረባብቲ ኣብኡ ኢና ክንዋጋእ ውዒልና። ምኽንያቱ ከምዚ ኢለን ብመን ኢኻ ትብሎ ብዓዲ ቢደል ገረን እየን ክጠጠውየን ከምዚ ኢለን ሲ ነዚ ፅርግያ ፀሊም ፅርግያ ንኸረን ዝኸይድ ንዑ ከምዚ ኢለን ክዕፅፋና ምስ ደለያ ኣንሰሓቡ ተባሂሉ ዶሽካናን ገሌናን ሒዝና እንዳኸድና ከለና ዝገርመካ ነፋሪት ኣብታ ናይ ዓዲ ሸኻ ቀላምጦሳት ኣለዋ። ኣብታ ቀላምጦስ ናይ ዓዲ ሸኻ ነዚ ወዲ በየነ ዝብልዎ ዶሽክኡ ተሰኪሙ ከሎ ነፋሪት ትድርብየሉ። ዓቢ ቡምባ እያ ደርብያትሉ፣ ኣብኣ ሕጂ ምስ ደሽክኡ ኣብኣ ተዓቢጡ። ምኽንያቱ ተሰሪዕና ኢና ንጎይ፣ እንዳጎየና ከለና ተፋናቲትና እንዳጎየና ነፈርቲ መፅየን ከስታይ ምስ ግበርኦ፣ እታ ትወዲ ሕጂ ተመሊሽና ምስ ረኣናዮ ኣይፀናሓናን። ኣሰሩ የለን። እወ፣ ወዲ በየነ ይብልዎ። ድልዱል ወዲ እዩ። ነዚ ዶሽካ ተሰኪሞ እንዳኸደ ከሎ ምስ ዶሽክኡ ተደፊኑ። ሕጂ ንሱ ብድሕሪ ክንደይ ምስ ኣበልና ግን እቶም ዓዲ እቲ ጸላኢ ኔው ምስ ከደ ሳሕል ምስ ወረድና ብድሕሪኡ ነቲ ዶሽካ ኣውፂኦሞ፣ እቲ ሰብ እውን ቀቢሮሞ ይበሃል። ግን እቲ ወዲ ኣብኣ ቀቢሩ ስታይ ከም ተደፍነ እዚኣ ፈልጥ ኣነ። ከቢድ እዩ ነይሩ እዩ ዝበሃል ምዝላቕ ናይ ዓዲ ያዕቆብ። እወ፣ ከቢድ እዩ ነይሩ። ከመይ ድዩ ነይሩ መስለካ? ታንክታት ሲ 40 50 ኮና ታንክታት እየን መፅአን በቲ ናባና ደብላ ነበራ። ጸቢብ ድዩ ገሊኡ ቦታ? ጸባብ እያ፣ ጎልጎል እያ። ጎልጎል እያ። ሕጂ ንሕና ብርኽ ዝበለት ኮይና ነታ ዶሽካ መተኮሲ ከምኣ እያ ነይራ። ሕጂ ከምዚ ኢለን እየን ዝጥወያ፣ እተን ታንክታት ከምዚ ኢለን እየን ዝጥወያና። እቲ ዶሽካ ንትኩሰለን ምስ ነበርና ይጥወያና። እቲ ድፋዕ ኸኣ ድልዱል ድፋዕ ሰሪሕና ስለ ዝነበርና ይሃሃርማ ገለ ማለት ከምዚታት እዩ ነይሩ። እቲ ኲናት ሕማቕ ኲናት እዩ ነይሩ። ሕጂ እንታይ ኮንኩም ቀልጢፍኩም ዘየዝለቅኩም? ማለት ሲ እቲ ዓቐን ኣይመጣጠን እዩ ነይሩ። ካብ መጠን ንላዕሊ ገዚፍ ነይሩ። እሞ ሰራዊት ዝመፀኩም ነበረ። እወ፣ ሕጂ ዘይፈለጥኩሞ ነርኩም ዋላ ምስቲ ክትብሎ ዝፀናሕካ? ሓይሊ ከም ዘለዎ ሕጂ ዶሮና ስለ ዝዕብልኸ ነበረ ዑብ ይድብል ነይሩ። ካብ ኣዲ ያዕቆብ ሲ ክመፃ ከለዋ ነቲ ድፋዕ ናህና ናይ ሓይልታት ክሰግርኦ ከለዋ፣ ምርኣይ ስኢናየን። ብዶሮናስ ኣይረአን እዩ። ስጋብታ ጥቓና ዝበፅሓ ኣይረኣናየንን። ስለዚ ክትግምትዎም ኣይከኣልኩምን ማለት እዩ። ክንግምቶስ ኣይከኣልናን። ድምፂ ናይ መካይንን ናይ ገለን ብዙሕ እዩ። ዳሕራይ ከዓ ምስ ተኹሲ ብርቱዕ ተኹሲ ስለ ዝነበረ ናባና እውን ሞርታራት ዘሎ 122፣ ዝብለካ ታንክታት ይትኩሳልና ስለ ዝነበራ እዚ ኣጨናቂ እዩ ነይሩ። ከምዚ እዩ ክትብሎ ክተዝልቕ እውን ክስታይ ኣይነበረን። ብድሕሪኡ ግን ኣብቲ ጥቓና ክበፂሐን ከምዚ ኢለን ክጥወያ ምስ ደለያ ናብቶም ሞርታራት ዝነበሩ ብየማንና ነይሮም፣ ናብኣቶም ክጥወያ ምስ ደለያ ያላ ትወፁ ኢሉ ዝመራሕ መስርዕና ዝብለካ ዝወደቐ ሺ ዓንደ ሸላ ብልዎ ብኣይና ወፂና ከምዚኣ ኢልና ከምዛ ዝብለካ እያ ነይራ። ሕያል ብዙሕ ዶ ተሰዊኡ ኣተጋዳላይ? እወ፣ ኣብታ ናይ ሞርታራት ዝነበሩ ቀልጢፈን ኣርኪበንኦም ኣብኣ ዝተሰውኡ ኣለዉ። ሕጂ ሽማቶም ክፈልጦም ኣይክእልን እየ። መስዋእቲ ዳ ነይሩ። ናይ ዳርጋ ሓይልታት ሓድሽ እዩ ነይሩ እቲ ናትካ እውን ተሳትፎ ሽዑ። ሓድሽ እየ። እወ። ሽዑ ኢና ክንትኩስ ውዒልና ንመጀመርታና። እወ። ኣነ እሞ መጀመርታ ሕጂ ሓድሽ ሽዑ ምስ ምዃንካ ካላሽን እየ። ከቢድ መጥቃዕቲ ድማ እዩ። ምኽንያቱ ልዕሊ ዓቕምኻ ኢኻ ትሪኦ ዘለኻ። እወ። ዋ፣ ከምዚ ውግእ ኢልካ ሰንበትካ ዶ? ከመይ ኮንካ? ኣይሰንበድኩን። ምኽንያቱ እንታይ መስለካ፣ እቲ ፖለቲካዊ ንቕሓት ንናጽነት ኣጸቢቕና ክስታይ ጌርና ስለ ዝነበርና፣ ህይወተይ ክወፊ ኢለ ስለ ዝወጻኹ፣ ብዙሕ ኣነ ከም ኣይገደሰንን። ጀማሪ መጠን እምበር፣ ምኽንያቱ፣ ተራ ውግእ ኣይኮነን። ኣዝዩ ጽዑቕ ዝኾነ ደብዳብን ታንክታትን እዩ። እወ፣ ሕጂ ኣብ ተራ ውግእ እውን ኣይኮንካን ትፍተን ዘለኻ፣ ኣብኣ ኢኻ ትፍተን ዘለኻ። እወ፣ ኣነ ዝፍተን ዘለኹ ግን እንታይ ይገብረካ ኮንካ? ኲናት እኮ መጀመርታኻ ኢኻ ትፈርህ፣ ቶክ ተብል ከላ እምበር፣ ብድሕሪኡ እናጨከንካ ኢኻ ትኸይድ። ኣነ ኸኣ ዋላ መጀመርታ ይኹን እምበር ኣይሰንበድኩን፣ ብድሕሪኡ ኣይሰንበድኩን። ውፁ ክብለና ከሎ ኸኣ በቃ ንብረትና ሒዝና ኢና ወፂና። ካላሽን እያ ነይራ ናተይ፣ ካላሽን ሒዘ እየ ወፅየ። ኩላ እታ መስርዕ ከማ ጉየ ከም ምውፃእኻ ከም እግርኻ። ምኽንያቱ የከባባና ስለ ዘለዋ፣ እቲአን ታንክታት ከኣ ኣትየናና ስለ ዝኾና፣ እናተኮሰልና ከለና ኢና ወፂና። ኣጋጣሚ ኮይኑ ግን ሓደ እቲ መራሕ መስርዕና ጥራይ ተሃሪሙ፣ ንሱ ኸኣ ሓይሊ ስለ ዝነበሮ ወፂኡ። ኣብርሃም፣ ኣብኡ ከለኹ ብጥቁል ኣቢለ ኣብርሃም እየ ዝብለካ ዘለኹ። ደሓን ተጋዳላይ ነገር ከኣ እቲ ማዕርግካ ሜጀር ዘይንገር ተበልካ እንዳኾነ። ደሓን እንታይ ንገር እዩ። ማዕርግካ? ሜጀር። ሜጀር። ሜጀር ኣብርሃም ዶ ይብለካ? ሕራይ። ይብለካ ኣለኒ እምበር ግቡእኒ። ሕራይ። ሜጀር ኣብርሃም፣ ንስኻ ናይ 78 ተጋዳላይ ኢኻ። ምናልባት ብድሕሪኡ እውን ብዙሕ ውግኣት ተኻፊልካ ኣለኻ፣ ክንምለሶ ኢና። ሓንቲ ካብቲ፣ ኣንተወይ ትንክፍ ኣቢልናያ፣ ኖርማል እናዕለልና ከለና ዝነገርካኒ ግን ኣብ ሽረ ተሳቲፍካ ነይርካ። እወ። ውግእ ሽረ ናይ ትግራይ 89። እወ። ናብኡ እሞ ውሰደና ክንምለስ ኢና ብድሕሪኡ። ከመይ ነበረ? እወ፣ ናይ እቲ ኩነታት ናይ ሽረ ሽረ ከመይ ነይሩ? ናይ ሽረ ከመይ እያ ነይራ መስለካ? ዳርጋ ወርሒ ኸውን እዮም ተዋጊኦም ኣብ ሽረ ወያነ። ሕጂ፣ ታባ ወያነ ጽንዓት እያ ትበሃል፣ እታ ታባ ኣብያቶም። ምስ ኣበየቶም ንሕና ሃንደበት ኢና ተበገስ ተባሂልና፣ ሓልሓል እየ ነይረ ኣነ። ሓልሓል ኣብዛ ዳሪቀል ዝበሃል ቦታ ወርጨጋ ዳሪቀል ኣብታ ገምገም ሩባ ዓንሰባ እንዲና ነርና። ሕጂ ኣነ 130 እየ ነይረ ሽዑ። ኣብ ኣፍዓበት ዝተታሕዘ ኣብ መድፍዕ ኢኻ ነርካ? ኣብ ኣፍዓበት ዝተታሕዘ 88 130 እየ ሒዘ ነይረ። ኣነ መራሕ መስርዕ እየ ነይረ ሽዑ። መራሕ መስርዕ ነይረ። ሕጂ ተበገስ ይበሃል። ሃንደበት ኢና ተበጊስና። ምክንያቱ ምስ ኣብያቶም ወረ ተዋጊኦም ኣብያቶም እያ። እታ ኣባ ወያነ ጽንዓት ትበሃል። ሕጂ ንሕና ኣነ 130 ነይረ፣ ቢኤም ከኣ ነይርና። ሕጂ ቢኤምን 130 ሕጂ ትብገሱ ምስ ተባሃለ፣ እቲ ቢኤም ሕጂ እቲ ኣውቲስቱ፣ ኣውቲስታ ናይታ ቢኤም ዝነበረ ኣይነበረን። ኣጋጣሚ ተንቀሳቒሱ ጸኒሑ። ሕጂ ተንቀሳቒሱ ምስ ጸንሐ፣ እቲ 130 ከቢድ ስለ ዝኾነ፣ ጠርኒፍካ ኣብ ማኪና ስቒልካ ገለ ስለ ዝኸይድ፣ ቀልጡፍ ጉየ ጉየ ንሽረ ርኩቡ ስለ ተባህለ፣ ቢኤም መን ደኣ ውሰዶ ተባሂሉ። ኣነ ሕጂ ማኪና ፍትን ስለ ዝነበርኩ፣ ማኪና እውን ተማሂረ ስለ ዝነበርኩ፣ ነዚ ቢኤም ሒዝካ ንዓ ትኸይድ ተባሂለ፣ ኣነ ራብዓይ ርእሰይ ይኸይድ። ሓደ መራሕ ኢልና መብራህቱ ቺና ድሎ ኣሎ ሕጂ፣ መብራህቱ ቺና ይበሃል፣ ሌተናል ኮሎኔል መብራህቱ። ተሾመ ንጉሰ ድበሃል መድፋዓጂ። ወርቁ ትበሃል፣ ወርቁ ጸጋይ ትበሃል ከኣ ሓንቲ ጓል ተማሊኤ። ነዚኦም ሒዘ ካብ ሩባ ዓንሰባ ናብ ዳሪቀል ይኸይድ። ነቲ ቢኤም ሒዘዮ። ዳሪቀል ምስ ከድና ተብተብ ስለ ዝነበረ መን ጸንሓኒ፣ ኣዛዝ ቦጦሎኒ ዝነበረ ኣችዶ ድበሃል። ኣችዶ ምስ ጸንሓኒ እሞ ዓቐበት ኣላታ። ንሓልሓል ከተደይቦ እንድሕር ኮንካ መንገዲ ክትቅጽል ዓቐበት ከምዚ ጥውይዋይ ኣንጎሎታት ስለ ዘለዎ ኣነ ኸኣ እቲ ማኪና ኣጸቢቐ ይመልኽን እየ። ዋላ ይኽላ ኩን እምበር ስለ ደይመልካ ነበርኩ፣ ኣችዶ ሒዙ ዝባን የውፅኣ። ካብ ዝባን ኣውቲስታ ይቡና፣ ጉየ ጉየ ስለተባሃለ ካብ ሓልሓል ንዛራ፣ ዛራ ጌርና ሕጂ ነቲ 130፣ እቲ መራሕ መስርዕ ዝነበረ ናይ 130 ኣነ እየ ነይረ። እቲ ናይ ቢኤም ነበረ ኣብኣ ተሪፉ። ምክንያቱ ከም ኣውቲስታን ከም መራሕ መስርዕ ኮይነ ኣነ ከይደ፣ እቲ 130 ኣርኩቡና ተባሂሉ ከርኩቡና ኣይከኣሉን። ኣበይ ንኸይድ? ጉየ ጉየ እዩ ነይሩ ዛራ ማለት እዩ። ጉየ ጉየ እዩ ነይሩ። ሓንቲ መዓልቲ እያ ነይራ። ናይ ሓንቲ መዓልቲ ከትኣርኩቡ እያ ተባሂልና። ጉየ ጉየ ስለ ዝነበረ ኣነ ቢኤም ሒዝለ ምስዞም ታንክታት ከኣ ሞተረን ኣልዒለን ምኻድ ስለ ዝኾነ ምስ ታንክታት እናጎየና ንኸይድ። ብተሰነይ ጌርና ኣበይ ንውዕል? እዛ ገለ ዝብሎ ዓዲ እዚ ጥቃ ሽላሎ ኣላ። ሕጂ ኣብኡ ምስ ውዒልና እቲ ቢኤም ኣውቲስታ ረኺብናሉ ኢና ካብ ሓልሓል። ሕጂ መን መን ሒዘ ኣለኹ ኣነ? መድፋዓጂ እዚ ተሾመ ንጉሰ፣ ወርቁ ትበሃል ከዓ ሓንቲ ጓል፣ እቲ መራሕ ሓይሊ ናቲ መብራህቱ ኣነ። እዚኦም ኢና ዘለና። ኣውቲስታ ከዓ ኣለና ምሳና። ነዚኦም ሒዝና ኣጉራሲት ከዓ ኣላትና ሓንቲ። ነዚኦም ሒዝና ንኸይድ። ሽዱሽተ። እዋ፣ ሰዓት 4 ምስ ኮነ ያላ ተርኩቡ ተባሂሉ። ናይ ምሸት ሰዓት 4 ያላ ርኩቡ ተባሂሉ። በየን ጌርና ንኸይድ? ሽዑ ብሽላሎ ጌርና፣ ብሽራሮ ኣቲና፣ ብዓዲ ሃገራይ ጌርና፣ ዓዲ ነብሪ፣ ብዓዲ ዳዕሮ ጌርና፣ ኣብቲ ከባቢ ሽረ ምስ በጻሕና፣ ኣብኡ ኲናት ተጀሚሩ ጸንሓና። ተኾልዎ ተባሂሉ ተኾይሉ ታርጌት ሂቡና። ሕጂ ታርጌት እቲ ክህረም ዝግብኦ ታርጌታት ሂቡና። ተኺልና ብረትና ትኩስ ኣርፊድና። ሕጂ ኣብዚ ክንትኩስ ከለና ኣብ ሳልሳይ እንታይ ዝበሃል ምምላእ ናይ ቡምባ ኣርባዕተ ሰብ ኢና ኣሎ። ኣነ መራሕ መስርዕ እየ ዘለኹ። እቲ እንታይ ዝበሃል እየ ድሕዝ ዘለኹ፣ መዝገብ እየ ድሕዝ። መዝገብ ሒዘ ከም ዝግበር፣ ከም ዝግበር፣ ከም ዝግበር ኢልካ ነቲ መድፋዓጂ ኢኻ ትህቦ። እቲ መራሕ ሓይልና ኣብታ ቃታ ኣእቲናዮ፣ ሰብ የብልናን። እቲ ሓደ መራሕ መስርዕ ክሻፋ ሒዙ፣ ኣነ ከዓኒ እንታይ ዝበሃል ሒዘ? መዝገብ ሒዝካ። መዝገብ ሒዘ። ሕጂ ብከምዚኣ ተኩሱ ዝበሃል ጽቡቕ ኢና ንትኩስ፣ ጽቡቕ ንትኩስ፣ ንትኩስ፣ ንትኩስ። ኣብ መበል ራብዓይ ምእራማት ሓንቲ ኤምዳድ ነቃጽል ንሕና። ኤምዳድ ኣቃጺልና፣ ኣብ ውሽጢ ኤምዳድ ሽረ ድዩ? ኣቃጺል ተባሂሉ ካብ ሽረ እያ፣ ኤምዳድ ናይ ሽረ እያ። ሽዑ እቲ ኲናት እዚ እንታይ ይኸውን መስለካ? እቲ ባዕባዕ ምስ በለ እቲ ኤምዳድን ገለን ገለን በቲ ከኣ እቶም ኣጋር ናህና ከኣ ነይሮም፣ እንዳ 70 ድያ፣ እንዳ 51 ድዮም፣ ከምኡታት ኮታ ክፍለ ሰራዊታት መሊአን ነይረ። ናህና ከኣኒ ቦጦሎኒ ታንከኛ ነይራ። ቦጦሎኒ ታንከኛ ሓንቲ ተወርወር ትበሃል፣ ክልተ ሓይሊ 122 ነይረን። ንሕና ከኣ ተደራቢ ከኣኒ እዚ ቢኤም። እቲ 130 ኣይርከበን ሽዑ ድገርመካ። ምክንያቱ ናይ ሓንቲ መዓልቲ ስለ ዝኾነት፣ ስጋብ ድጥርንፎ፣ ስጋዕ መንገዲ ዝመፁ ጎተት እዮም ድብሉ። ስለዚ እታ ቢኤም፣ እታ ቢኤም 21 ጥራሕ ሒዝኩማ ከይድኩም? ቢኤም 21 እያ። ልክዕ ታርጌት ምስ ሃረምናያ፣ እርሙና ነይሮም ኣብ ቅድሚት ኮይኖም። ሓንቲ እርሙ መኪና ኢኹም ሒዝኩም ከይድኩም? ሓንቲ መኪና ምስታ ጉራሲት። ብከምዚኣ ሽረ ኣውፂእና። ሽረ ድወፀት በታ ቢኤም ምስ ኣቃፀላ እያ ሃዲመን ከይደን። ሞራሎም ክሳብ ተሰቢሩ። ዓደርቃይ ከይደን ሽዑ ሃዲመን፣ ንዓደርቃይ ገፀን፣ ንጎንደር ገፀን ሃዲመን ከይደን። እዚኣ ንፈልጣ። ሕጂ እንታይ እያ ተገርመካ ግን፣ ገለገለ ክትሰምዖ ከለካ ወያነ ሲ፣ እንታይ ተሳቲፎም ይበሃል? ተሳቲፎም ጥራሕ ዘይኮነስ ናህና እዮም ኣውፂኦሞ ክትፈልጥ። ናህና እዮም ኣውፂኦሞ። ካብ ሓልሓል ኢና መፂና ንሕና። ዋላ እተን ኣጋር ዝነበራ ክሳያት ከማን ካብ ሓልሓል እየን መፂአን። ካብ ሓልሓል መፂና ኢና ነታ ሽረ ኣውፂናያ። ታንክታት ናህና ቦጦሎኒ ታንኪ ኣብኡ ተሳቲፋ። ወያነ ቅድሚኡ ክንደይ ተዋጊኡ ነይሩ? ወርሒ ተዋጊኦም እዮም ዝብልዎ። ረጊፎም እዮም ማለት። ረጊፎም ምስ ኣበየቶም እኳ፣ እታ ኣባወየና ፅንዓት ኢሎም ኣውፂኦምላ። ኣብኡ ሲ በራጊድ እየን ጠፊአን ናይ ወያነ። በራጊድ ጠፊአን ሲ ወይ፣ ሽዑ ደርጊ ስቕ ኢሉ እዩ ዘኸስትሮም። ወሳኝ እንድያ፣ ታፓ እንድያ ምውፃእ ሲኖማ። ሓደ እንታይ እያ መስለካ፣ ከቢድ ብረት ኣይነበሮምን ሽዑ። ብካላሽን፣ ብብሬን፣ ገለ መለታት ተደይ ኮይኑ፣ ሞርታር ከዓ ነይርዎ እምበር፣ እዚ ከቢድ ብረት ዝበሃል ኣይነበረ፣ ታንክታት ኣይነበረኦምን። ታንክታት ኣይክልወን እየ፣ ዋላ ተሓዞ ከማን ኣይክልወን እዮም ነይሮም። ኣይተማህርዎን። ታንክታት ግን ናህና ነይረናና፣ በቃ ታንክታትን ኣጋር ሰራዊትን ተሰማሚዑ ነታ ታባዮነ ፅንዓት ምስ ኣፍረሳ፣ ኩሉ እቲ ዝነበረ ግንባር ዝበሃል ናይ ሽረ ብምሉኡ ሃዲሙ ፈሪሱ። ከይዱ። ህዝቢ እንታይ ይበለኩም፣ ህዝቢ ትግራይ? ሽዑ ፅቡቅ ተቐቢልና። እናጣቕዐ ተቐቢልና፣ ሽረ ኣቲና እቲ ስታይ ምስ ኮነ፣ ኔው ንዓደርቃይ ብኔው ገረን ምስ ሃደማ፣ ብጣዕሚ ፅቡቅ እዩ ተቐቢልና። እንታይ ኢሎምኹም ቁሩብ? ማለት ሲ እቶም ተጋደልቲ ናቶም ናይ ወያነ ከም ዝኣበየቶም ሳላኹም እሱ እኳ ይገልፁን እዮም። ኣድሒንኩምና ዶ ብሉ? ዓቃባውያን እንድዮም። ዓቃባውያን እዮም። ኣብ ውሽጦም እዮም ዝገብርዋ ከላ። እሱ ዓቃባውያን እዮም፣ ኣይዛረቡሉን እዮም። ምስጋና ይብሎም። እቲ ህዝቢ ግን ናይ ብሓቂ ፅቡቅ ገይሩ ተቐቢልና። ፅቡቅ ገይሩ በቃ እናጣቕዐ፣ እናጣቕዐ ተቐቢልና። ብድሕሪኡ ንሕና ናበይ ተመሊሽና? ንባረንቱ ኢና ተመሊሽና። ቅድሚ ምላስኩም ወያነ እንታይ ኢሎምኹም ኣብኡ? እሱ እቶም ተጋደልቲ ከማኹም። ምስጋና ኣለዎም ዶ? ምስጋና ብዙሕ ኣይረኣየካን እዩ። ሕጂ ሽዑ ከዓ ንሕና ከዓ እንታይ ምስለካ፣ ምስ ኣጋር ስለ ዘይኮንና፣ ንሕና ንፅል ኢልና እንዲና፣ ከቢድ ብረት ስለ ዝኾንና፣ ምሳና ብዙሕ ኣይነበሩን። ሕጂ እቲ ኩነታት ከምኡ ኢሉ ምስ ተወደአ፣ ሙሉእ ትግራይ ሽዑ ነፃ ወፂኡ። እዎ፣ ነፃ ወፂኡ። ነፃ ወፂኡ፣ ንሕና ንባረንቱ ተመሊሽና። ካብ ባረንቱ ምስ ተመለስና እንታይ ትኸውን መስለካ? ዓዲ ኳላ ክትውቃዕ ተደልያ። ምክንያቱ እሱ ኩሉ ናይ ትግራይ ሓራ ወፂኡ እዩ። እቶም ኣጋር ናህና ኩሉ ሓሒሶሞ እዮም ከይዶም። ታንክታት ናህና ከዓ ውላው ኣብ ሽረ ኣለዋ። ሕጂ ተመለሱ ካብ ባረንቱ ተባሂልና 130 ሒዝና እንደገና ንዓዲ ኳላ መፂና። በየን ገርና መፂና መስለካ? ናብታ መደብካ ተመሊስካ ማለት እዩ። ናብ መድፍዕ። እወ፣ ሽዑ እቲ እንታይ ይበሃል ኣርኪቦምና እኒኦም 130 ኣይተኮሱን። እወ። ኣርኪቦም ስለ ዘርከቡና ናብታ መስርዐይ ተመሊሸ 130 ሒዘ ሽዑ። 130 ሒዘ ንባረንቱ ምስ ተመለስና፣ ባረንቱ እኳ ደይኮነስ ማይ ቆቋሕ ትበሃል። ማይ ቆቋሕ፣ እወ። ማይ ቆቋሕ ኢና ተመሊስና። ካብ ማይ ቆቋሕ እንደገና ዓዲ ኳላ ክትረም ስለ ዝኾነት 130 ደሎ፣ ቢኤም ደሎ ተተበገሱ ተባሂልና። ከምዚ ዝብለካ ብሽላሎ ጌርና፣ ብሽራሮ ጌርና፣ ዓዲ ሃገራይ ጌርና፣ ዓዲ ነብሪ ጌርና፣ ብዓዲ ዳዕሮ ብሽረ ጌርና፣ በኽሱም ጌርና፣ ብዓድዋ በዛ፣ ብዓድዋ ጌርና በይ ኣቲና፣ ራማ ኣቲና። ራማ። ቅድሚ ራማ ሕጂ ንሕና 130 ንተኽሎ። ኣብ ቅድሚ ራማ 130 ተኺልና፣ ትኩስ ውዒልና ዓዲ ኳላ ነፃ ትወፅእ። ብድሕሪኡ ንድይብ ንዓዲ ኳላ ደይብና። ክሳብ ኣበይ በፂሑ ነይሩ መስለካ? ክሳብ እዚ እምኒ ሓይሊ በፂሑ ነይሩ እቲ ሓይሊ ናህና። ሕጂ ዓዲ ኳላ እውን ትኩስ ውዒልና። ካብ ዓዲ ኳላ ሓድሽ ሓይሊ ስለ ዝመፀ ካብ በዓል ዓሰብ ገለ መለታት ከይዳ መንደፈራ ተታሒዛ ተባሂሉ ኣንሳሓቡ ተባሂልና ኣንሳሒብና ንሕና ናብ ግንባር ሓልሓል ኢና ተመሊሽና ሽዑ። ናብ ቦታኹም ተመሊስኩም ማለት እዩ። ቦታና ተመሊሽና። ከምዚኣ ነይራ እታ ናይ ሽረ መጥቃዕቲ። ናይ ሽረ። ምስቶም ንኢትዮጵያ ዝኸዱ ኸድካ ዶ ኣይከድካን? ኣይከድኩን ኣነ። ምስቶም ዝተረፉ ናትና ኢኻ ግን ማለት። ካብ ብርጌድና ግን፣ ካብ ቦጦሎንና፣ ካብ ብርጌድና መዳፍዕ ዝኸዱ ነይሮም። ተዋፂኦም ዝኸዱ ነይሮም። ተዋፂኦም ዝኸዱ ነይሮም። እስካብ ኔው ዝበፅሑ ነይሮም እዮም። ንሕና ከማን ናይ እንዳ 73 ኢና ንበሃል ነይርና። በፂሖም እዮም ኩሉ። መጀር ኣብርሃም፣ እዋ። ተመክሮ ወሲድካ ኣብ ዓዲ ያዕቆብ ማለት እዩ፣ ተፈቲንካ ኢኻ። ምኽንያቱ ዝተረረት ውግእ ማለት እዩ፣ ዋላ እኳ ብዙሕ መስዋእቲ እንተተኸፍሎ። ከም ጀማሪ ከዓ ኣብኡ ምስታፍካ ከዓ ንዓኻ ሓደ ገዚፍ ተመክሮ ኮይኑካ ማለት እዩ። እወ። ብድሕሪኡ ቃልስኻ ከመይ ቀጸለ? ብፍላይ ካብ ኲናት? ምኽንያቱ እኮ ካብ እንዳ 74 እውን ኣይተላቐቕካን። መዋእልካ ኣብኡ ኢኻ። ኣይተላቐቕኩን። እዛ ናይ ዒላ በርዕድ ክገልጸልካ። ኣንስሓቡ ምስ ተባህለ እዛ ዕለት 21 ኢሉ ሰሎሞን ባርያ ዝደርፈላ፣ ምዝላቕ ተገብረላ ሰሜናዊ ግንባር እንዶ ኢሉ ዝደርፈላ፣ ንሕና ኣንሰሓቢና ኢና ንዒላ በርዕድ ከይድና። ዝገርመካ ንዒላ በርዕድ ምስ ከድና፣ ኪድ ኢና ሓዲርና ኣብ ዒላ በርዕድ ሓሊፍና ሩባ ዓንሰባ በጺሕና። ኣብ ሩባ ዓንሰባ ቁሩብ ኣዕርፉ ተባሂሉ ሓደ ብዕራይ ሓሪድና። ብዕራይ ሓሪድና እናተሰርሐት ከላ ጸላኢ ብዓተከሌዛን ወርድ ስለ ዘሎ ሕጂ ተበገሱ ተባሂሉ ኣብኣ ከላ ገዲፍናያ እታ መግቢ። ካይበላዕና ብዕራይ ንዒላ በርዕድ ገዲፍኩሞ። ንመጽእ። እዋ። ልቢ ትግራይ እዩ በጺሑ ተባሂሉ። ልቢ ትግራይ በጺሑ ስለ ተባህለ ንሕና ደሽኳና ሒዝና ቢተን ቢተና ድሓዘት፣ ታክሳይ ድሓዘት ኮታታ ሓይሊ 32 ትበሃል ንዒላ በርዕድ ንኣቱ። ዒላ በርዕድ ክንኣቱን ዓዲ በርበረ ክበጽሕን ሓንቲ ኮይና ፊት ንፊት ንራኸብ። ሓይልታት 31 ኣለዋ፣ እዛ 51 ነይራ ምሳና፣ ብርጌድ 51 ኣብኡ ብል ተባሂሉ ሽዑ ኣብቲ ዒላ በርዕድ ኮንካ ክትዋጋእ ዕድል የብልካን። ሓደ ዝዝከረኒ ሽሙ ይፈልጦን እየ፣ መራሕ ቦጠለኒ እዩ ነይሩ። ያላ ጉየ ክሳድ ሓዝ፣ ክሳድ ሓዝ፣ ክሳድ ሓዝ ክብል ከሎ ይዝከረኒ ኣነ። ሽዑ ካብ ዒላ በርዕድ ተመሊሽና። ናበይ ተመሊሽና? ኣብዛ ክሳድ። ሕጂ ሓወልቲ ገይሮምላ ዘለዉ ኣብኣ ንኣስር ንሕና። 51 ከኣኒ ካብታ ጽርግያ ንጸጋም ወገን እንዳ 70 ድዮም እንዳ ገለ ከኣኒ ንየማን ወገን ነይሮም። ኣብ ሙሉእ ለይቲ ተኹሲ ሓዲሩ። ምኽንያቱ እቲ ከተማ ስለ ዝገደፍናለን ናበየን መጽየን ንሳተን ናብታ ሓናቕ ክሳድ ንሕና ዓሪድናላ ዘለና ኣብኣ እየን ድመጻ። ኣብኣ ሙሉእ ለይቲ ተኹሲ ሓዲሩ ክንታኾስ ሓዲርና፣ እንዳ 51 ድገርመካ ነቲ ጽርግያት ነተን ታንክታት ክኸትርዎን ክብሉሲ መደረጓሕ ክድርብዩ ሓዲሮም። መደረጓሕ ይድርብዩ ኢለን፣ ምኽንያቱ ዓቢ ጎቦ እዩ። ካብቲ ጎቦ ናብቲ ጽርግያ እዩ ዝወርድ እቲ እማን። ከምዚ ኢሉ ሙሉእ ለይቲ ተካል ምስ ሓደርና፣ ንዋጋእ ምስ ሓደርና፣ ሕጂ ናህና ሓንቲ፣ ቢተን ዝሓዘ ሃብተማርያም ዝብሎ ወዲ ኣብታ ክሳድ፣ ሕጂ ከማን ሓወልቲ ገይሮምላ ዘለዉ፣ ኣብታ ክሳድ ቢተን ግበራ ኢሎ። ኣብኣ ቢተን ይገብራ። ንሕና ኸኣ ኣብታ ዶሽካ ኸኣ ብየማኑ ነርና። ኲናት ይወግሕ፣ ምስ ወግሐ ይመጻ እተን ታንክታት። ምስ መጻ እንታይ ይገብር? እዛ ሃብተማርያም ዝብለካ ዘለኹ ባግ ኣብላ ነዛ ታንክ፣ እታ መራሒት ታንክ ትሃርም። መራሒት ታንክ ምስ ሃረመት፣ ዳሕረወይቲ ታንኪ ምስ ቢተኑ ነዛ ሃብተማርያም ዝብለካ ኣለኹ ኣልዕል ተብሎ ኣብኣ ስዋእ እሱ። ነታ ታንኪ ምስ ሃረመ፣ እወ፣ ሕጂ ካልእ ታንኪ ኸኣ ንዕኡ ልዒላቶ። እታ ዳሕረወይቲ ታንኪ ኣልዒላቶ ንዕኡ። ህጁም ይኸውን፣ በቃ ተረጋገጽ ይኸውን። ሽዑ ውሽጢ ዒላ በርዕድ ትሳይ ንገብረን ንደፍአን፣ እንዳ 51 በቲ ዘለዉ ደፊኦም፣ እቶም የማን ዝነበሩ ኸኣ ደፊኦም፣ ንሕና ኸኣ ስቕ ኢልና ንኸይድ ምስኣቶም። ከቢድ በቃ ብረት እናተወጋእና። ትበሃሉ ሽዑ ደሽካን ኢና ቢተንን ንሕና። ደሽካን እያ፣ ካብኡ ቢተን ንላዕሊ የለን። ደሽካን። ነይሮም እባ ምንባር ደኣኒ። ሰንጥቕ ዝበሃሉ 122 ሓደ ድዩ ክልተ ነይሩ። ይሕዙ ነይሮም 122። ታንክታት ከኣ ሰንጥቕ እዮም ዝበሃሉ ንሳቶም ነይሮም። ንሕና ግን ኣጋር ከቢድ ብረት ኢና ንበሃል። ናይ ሞርታር፣ ናይ ደሽካ፣ ናይ ቢተን ስለ ዝነበረ ኣብኡ ተጨፋለቕ እዩ። ዳሪኻ ትርኢ ናይ ዒላ በርዕድ ካብታ ክሳድ ክሳዕ እታ ዓዲ በርበረ ዝበጽሓ ብሬሳ ኣይትረአን እያ። ምኽንያቱ ተዓጽየን እየን። ተዓጽየን እንድየን። እታ ሓንቲ ታንኪ ምስ ተበለት፣ እተን ታንክታት ክሓልፋ ስለ ዘይከኣላ፣ እንታይ ኮይኑ ሽዑ? ህጁም ተባሂሉ ኸኣ ናህና እዛ ናይ ዓዲ ሽሩም ዓይነት እያ። እወ፣ ህጁም ተባሂሉ ኸኣ ሃጂሙ እዩ። የማን ጸጋም ከምዚ ኢሉ ምስ ኣተወን፣ ብኡ ተሓናነቕ ተባሂሉ ሃዲመን ንዓዲ በርበረ ከዳ። ንዓዲ በርበረ ምስ ከዳ፣ ኣበይ ንኣስር ንሕና መስለካ? እቲ ዶሽካና ገዲፍና ካላሽን ኣቲና ንሕና ሽዑ። ስታላ ዝነበረኣ ንጸጋም ወገን ኣብኣ ምስ እንዳ 51 ኣብኣ ንኣስር። ኣብኣ ትውግእ ውዒልና፣ ትውግእ ውዒልና። ኮታ እውን ኣጽዋራት ነይርወን እዩ፣ ታንክታት ብብርቱዕ እዩ። ትውግእሲ ከምዚ ክትብሎ ንኽገልጾ እኳ ይጽግመኒ። እቲ ሬሳ ኣብኡ ዝነበረ እቲ ሬሳ ናይ ጸላኢ ከምዚ ኢልካ ተብሎ ኣይትኽእልን ኢኻ። ብዙሕ ነይሩ። በቃ ሬሳ ረጊጽና ኢና ንጎይ ነርና ንሕና። ሬሳ ረጊጽካ ኢኻ ትኸይድ ንዓዲ በርበረ ናብታ ተጨቢጠናኣ ዝነበራ ሬሳ ረጊጽና ኢና ንኸይድ ነርና። ሽዑ ናይ መጨረሻ፣ መወዳእታ ክውዳእ እዩ ተሓሲቡ ነይሩ። እንታይ ይብሉና ሽዑ ንሕና ብቶሮንካ ጌርኩም ቢተን ሒዝኩም ተጠዊኹም ነዛ ናይ ዓዲ በርበረ ከምዚኣ ገርኩም ክትሃርሙ ተባሂሉ፣ ነተን ታንክታት ክትሃርሙ ተባሂሉ ምስ ተጠወና፣ እንታይ ድበሃል፣ ካይሃረምና ከለና፣ እቲ ኲናት ካይተጀመረ ከሎ ምንስሓብ መጽእ። እታ ናይ ዒላ በርዕድ ሕጂ ማዕረ ክንደይ ንጸላኢ ተሃንዲዱ እንዲ መጺ ነይሩ? ተዳኺሙ እንዲዩ ነይሩ። ኣብኣሲ ማዕረ ክንደይ ነቲ ምዝላቕ ሓጊዙኩም? ደው ዶ ኢሉ? ደው ኢሉ እንድዩ። ምኽንያቱ እንታይ መስለካ? ተወዲኣ እኳ ነይራ እያ። ረጊእኹም ዶ ኣዝሊቕኩም? እዋ፣ ዋላ ሓንቲ ንብረትና ሒዝና ኢና ዝሊቕና። ተወዲኣ እኳ ነይራ እያ። ስለምንታይ መስለካ? ከምዚ ጌርና ኣኽቢብና ኢና ነርና። ኣብቲ ዓዲ በርበረ ከምዚ ኢሉ ተጨቢጡ እዩ ነይሩ። ንሕና ብዘለና ነዞም ኣጋር ከቢድ ብረት ከኣኒ ምስተን ሓይልታት ኮይንና ሲ ነተን ታንክታት ክረማ እዩ ተሓሲቡ። ግን ብባሕሪ እዚ ጎላጉል ብኡ እዩ መስለኒ እዚ ስታይ ኮይኑ ካልእ ሓይሊ። ኣንሳሓብ ተባሂሉ። በዚ ከዓ በቁርደት ከኣኒ ይመፅእ ነይሩ፣ ብተሰነይ ገይሩ በቁርደት ስለ ዝመፀ፣ ሕጂ እታ ነገር ካይተበለት ከላ፣ ካይወዳእናያ ከለና፣ በራዋ እንተደምሰሰ ነይሩ እንድዩ። ኣንስሓብ ተባሂሉ ሸናዕ እንዳበልና ኢና ብለይቲ ኣንሳሒብና ገንፈለው ዓሪድና ሽዑ። ኣብ ገንፈለው ወርሕን ገለን ተዋጊእና። ኣርኪቡኩም ካብኡ? እወ፣ ገንፈለው መፂኡ። ምክንያቱ ሙሉእ ሓይሊ ናይ ሶቪየት እንዲ ነይሩ። ሙሉእ ሓይሊ ናይ ሶቪየት ስለ ዝነበረ ኣርኪብና። እግሪ እግርኹም እዩ ድኸይድ ነይሩ? እግሪ እግርና እዩ ድኸይድ ነይሩ። ኣብኡ ወርሕን ገለን ኣብኣ ተዋጊእና። ኣብኣ ሕጂ ሓንቲ ተሃሰና ንሕና ነፈርቲ በዓል ኣጋር ድብልዎም ሽሞም ሕጂ ረሲዐዮም እንድየ። ኣርባዕተ ሓሙሽተ ኣብኣ ተሰዊኦምና። ካብታ ናይ ኣህዱኻ? ካብታ ናይታ ጋንታና። እታ ጋንታና ዶሽካ እንዲና ሒዝና፣ ከም እንደገና ዶሽካ እዮም ኣትሒዞምና ንዓና። ዶሽካ ሒዝና ኣብቲ ሕጂ ካብቲ ዶሽካ ኩሉ ኣብ ክንዲ ትእከብ ቁርብ ውርድ ኢልካ ካብቲ ድፋዕ ኢኻ ስታይ ትገብር። ናይ ጸላኢ ኸዓ ብርቱዕ ኣጽዋር ስለ ዝነበረ ተኹሲ ኩሉ ግዜ በቃ ኣብ ጥቓኻ ይደዓልብ ገለመለ። ሕጂ ነፋሪት መጽያ ሪኣትና ኣብታ ብድሕሪት ዝነበሩ ሳጌራቶም ኣብኣ ሓያል ሰባ ተሃሲና ኢና። ካብታ ጋንታኹም? ካብታ ጋንታና እያ ተሃሲና። ዓዲ ገንፈሎም ተራር እያ ነይራ። እዋ፣ ኣብ ገንፈሎ እውን ውግእ ወርሕን ገለን ኮይና ተዋጊእና ኣብ ገንፈሎ። ድሕሪ ናበይ ኣበልኩም? ብድሕሪኡ ናብዛ ካብ ገንፈሎ ቀልሃመት እዛ መን እያ ክትብላ? ቆጋይ ድብልዋ። ናብ ቆጋይ ድብልዋ ከዓ ኸድና። ኣብ ቆጋይ ድብልዋ ምስ ከድና፣ ኣብኣ እውን ደድሕሬና መፅዩ። ምኽንያቱ ተዳኺሞም ኣለዉ ዝብል ገምጋም እንዲ ገይሩ ኣይተዳኸምናን ከ ናብ ቆጋይ ከዓ መኪትናያ ነርና። ከምዛ ድብለካ ከዓ ብባሕሪ ገይሩ ከዓኒ ከምዚ ገይሩ ክቆርፀና ስለ ዝደለየን ገለመለ ከዓ እንደገና እቲ ኲናት ገዲፍና ኣንሳሒብና ካብኣ ካብዛ ቆጋይ ትበሃል፣ በፍዓበት ጌርና ሓራስ ሓርማዝ ንኸይድ። ሓራስ ሓርማዝ ውዒልና፣ ኣብ ሓራስ ሓርማዝ ምስ ወዓልና ሕጂ እንታይ ኮይኑ? ብደብዓት ጀብሃ ከቲራቶም ኣላ ስለ ዝበሃል፣ ኣብ ገረግር ኣስመራ ነቲ ናህና ክፍልታት ዝበሃልን እዚ ደቂ ኣንስትዮ ዓበይቲ ኣንስቲ ላይጅን ዝበሃላን ገለመለ ተኸቲረን ነይረን ሽዑ። ተኸቲረን ስለ ዘለዋ ያላ ተርክቡ ተባሂልና ንሕና ካበይ ከድና ምስለካ? ካብ ሓራስ ሓርማዝ ንመንሽሚን ገረግር ኣስመራ ኢና ኸድና። ኣብ ገረግር ኣስመራ ምስ ጀብሃ ተዋጊእና። ጀብሃ ኣብኡ ጸኒሓትኩም ጀብሃ ኣብኡ ማለት እዩ። ጸኒሓትና፣ ታንክታት ናህና ጌርካ፣ ብዶሽካ ጌርካ፣ ብገለ ጸላእኻ ጌርካ። ነተን ደቂ ኣንስትዮ ኸዓ ዓጊቶን ኣሎ። እወ፣ ጸላእኻ መጽእ ኣሎ፣ ብጎልጎል ኮይ ድመጸን ዘሎ። መን እዩ ዓጊትወን ሕጂ ነተን ንብለን ዘለና ዓበይቲ ጀብሃ፣ ኣንስትዮ? ጀብሃ ዓጊታተን። ጀብሃ ድያ ዓጊታተን? እወ፣ ነቶም ቆልዓ ሰበይቲ ዝነበሩ ካብ ከበሳ ገለመታት ድመጹ ዘዝበቑ ነበሩ። ንዓራግ ክኣትዉ ስለ ዝተሓስበ፣ ሕጂ ጀብሃ እያ ትኸትር ኣብኣ። ኣብኣ ምስ ተኸትረት ንሕና እታ ጋንታና ካብ ሓራስ ሓርማዝ ናብ መንሽም ኢና ንኸይድ ናብኣ። ናብ ገረግር ኣስመራ። ኣብ ገረግር ኣስመራ እቲ ውግእ ውዒልና ሃዲመን ምስ ተጋድሎ ኔው ሓርነት ክሳብ ዓራግ ተዋጊእኹም ማለት እዩ። ምስ ተጋድሎ ሓርነት ኤርትራ ኣብኣ ኢና ንመጀመርታ ግዜ ውግእ ፈቲና። ኣብኣ ኣነ ዓሳ ሓመም ሽዓ። ምስቲ ድኻም ዝነበረ ጽምኢ ነይሩ፣ ጥምየት ነይሩ። ምስ ኩሉ ሙሉ ሕጂ ዓሳ ሓሚመ። እታ መስርዕ ኣብኡ ገዲፋትኒ ንናቕፋ ትምለስ። ጸላኢ ኸኣ ብንዮ ኸኣ ይመጽእ እዩ ዘሎ። ሽዑ ኣነ ኣብኣ ሓዲረ መኪና ረኺበ እንደገና ብድሕሪኡ የርክቦም ንናቕፋ። ኣብ ናቕፋ፣ ውግእ ጸኒሕ፣ ብርቱዕ ውግእ ጸኒሕና ኣብ ናቕፋ ኸኣ። ምኽንያቱ እዚ በዓል ደንደን ሽዑ ሓድሽ ድፋዕ ኣይተሰርሐን ነይሩ። ከምዚ ኢልካ እቲ ክሳድ ክሳድ ብምሉእ እቲ ናብ ጸላኢ ድዩ እርኪቡኩም ከ? ኣብኡ መጺኡ። ደድሕሪና መጺኡ። ንሕና ንንዮ ምሽ ከይድና ሓይልታት ኣለዋ ምህላው። ሕጂ ይተኣሰር ተባሂሉ ብምሉእ እዚ ናይ ደንደን ዘሎ እዚ በዓል ቴስታ ገለመለ ዝበሃል ከምኡ ኢልካ። ሽዑ እዩ እቲ ን9 ዓመታት ዝቐጸለ ግንባር ሽዑ እዩ ዝቆም ዘሎ ማለት እዩ። ሓድሽ ግንባር ሳይ ኩዓቱ ተባሂሉ ተኳዒቱ። ሕጂ ኣነ ኣብቲ ዓሶ ሓሚሙ መሽ ተሪፈ ነይረ ይብለካ ኣለኹ። ምስ መጻኹ፣ ናቕፋ ምስ መጻኹ ናበይ ከም ደበሉ ጠፍኣኒ። እታ ሃድየይሲ፣ እታ ጋንታስ ኣበይ ኣላ? ክትፈልጥ ኣይትኽእልን ኢኻ። ኣጋር ከቢድ ብረት ኣበይ ኣለዉ ኢለ ምስ በልኩ፣ 120 እንዳሓዙ ነይሮም፣ በዓል ባድረ ድበሃሉ። ከመይ ዝበለ መምህር ባድረ ድበሃል ነይሩ ናይታ ቦጦለንና። ኣብኣ ሕጂ ኣብታ ሞርታር ምስ ከድኩ ተሰዊኦም ጸንሑ ናይ ሸዋ። እንታይ ይመስለካ? ቡምባ እትዮምላሲ ሓንሳብ ጽናሕ ምስ ተባህለ በዓል ቃታ እዩ። 120 ሞርታር እዩ። ቡምባ እትዮምላስ ሓንሳብ ጽናሕ እቲ ድሕብር ነበረ ብንዮ፣ ሓንሳብ ጽናሕ ምስ ተባህለ ምስ ኣጽንሕዋ ተኩስ ምስ ተባህለ ካልኣይቲ ቡምባ እትላ። እቲኣ ካይከደት ከላ። ብጌጋ። ብጌጋ። ብጌጋ ምስ ኣተወት ዝብለካ ዘለኹ በዓል ዝባድረ ከመይ ዝበለ መምህር ዝብለካ ዘለኹ ናይ እንዳ 31 እዮም ዝበሃሉ። ተፈንጅራ ማለት እዩ። ኣብኣ ኣርባዕተ ተሰዊኦማ። ኣብኣ ኣብ ሕጂ መድፍዕ ኣብታ ተፈንጅራ። ምቕባር ኣብኣ ኣነ ኣብቶም ኣርባዕተ ቀቢረ እንደገና በየን ኣለዉ ተባሂለ ደንደን እዮም ዘለዉ ምስ በሉኒ ኣብ ደንደን የርክባ ነታ መስርዕ። ድሕሪ ካልኣይ መዓልቲ፣ ሳልሳይ መዓልቲ ኮይኑ እዩ። ደንደን ምስ ኣርከብኳ መጥቃዕቲ ይጅመር። ስጉምቲ ክውሰድ እዩ ተባሂሉ መጥቃዕቲ ይጅመር። መጥቃዕቲ 13 እያ ትበሃል ሽዑ። ዕለት 13 እያ ነይራ። ናይ ዕለት ወርሒ። 13፣ እታ ናይ መወዳእታ ወርሒ 12 እያ መስለኒ። ታሕሳስ። መጥቃዕቲ 13 ኢና ንብላ። ኣብኣ መጥቃዕቲ ትካየድ። ሽዑ ምስታ መስርዐይ ተጠርኒፈ ስለ ዝነበርኩ ንኸይድ ኢተሓልበብ ትበሃል ሓንቲ ኣብያትና ምውፃእ ኣብያ። ተረዲእኻኒ? ጎበያ ኣብኣ ድፋዕ ሒዘን ጸኒሐን ጸድፊ እዩ መእተዊ ይብላ ገለ ይብላ እያ። ንሕና ካብ ታሕቲ ወሪድና ከለና እሳ ብድሕሬና ስለ ዝተረፈት ግደፍዋ ተባሂሉ እንደገና ገዲፍናያ ንዓኣ ኣብቲ ደድፋዕና ሒዝና ኣብ ደንደን ዶሽካ ተተኺልና ንሕና። ከምዚኣ ዝፈልጣ ነዛ ናይ ስጋ ሕጂ እሳ እዚኣ ምዝላቕ እያ ማለት እዩ። እወ፣ ኣብ ምዝላቕ ኩነታት ስንቂ ከመይ ነይሩ? ምኽንያቱ ተዝልቑ ኢኹም ዘለኹም፣ ከም እወ። ዝበልካያ ከማን ኣብ ዒላ በርዕሲ ብዕራይ ዳሓረትኩሞ ከማን ስግኡ ገዲፍና። ከይለኸፍኩሞ ከይድኩም። ገዲፍና። ህይወት ኣድሒንኩም ግን ከመይ ነይሩ ስንቅኹም? ስንቂ ዳ ብዙሕ ነይርኩም ዶ ቁሩብ? ስንቂ ይነበረን። ምኽንያቱ እንታይ መስለካ? ኣብታ ዒላ በርዕድ ናታተን ዝስቃጥላ ዝደርበይኦ ገለመልታት ረኺብና ኢና። ካብኡ ምስ መጻና ግን ስንቂ ዝበሃል ኣይነበረን። ቁሩብ ሓርጭ እዮም ደውኻ ብውድብ ዝመጸካ። ሓርጭካ ከም ንመዓልቲ ገለ ክንደይ ሰዓት ትበልዑ ነይርኩም? ኦ፣ ሓንቲ ግዜ እኳ ተረኺብካዮ። ስለዚ ንመዓልቲ ሓንቲ ሓንቲ ንእሽተይ ኢኻ ለኺፍካ ትረክብ። ምኻድ እያ ማለት። በቃ ንእሽቶ ንእሽቶ መጋቦ ትገብር። በቃ ንእሽቶ ንእሽቶ እንዳበላዕካ ኢኻ ትኸይድ፣ ብዙሕ ኣይነበረን ማለት እዩ። ብእግሪ ጉዕዞ። እግሪ እያ። ጎቦታት እዩ፣ ቁልቁለት ኣሎ። እወ፣ ተሰኪምካ። ትወፅእ ትወርድ እዩ። ሸኸምካ ኣሎ ምስኡ። እወ። ብረት ኣሎ። ፎኪስ ብረት ኣሎ፣ ከምዚ ትብሎ ከዓ ዶሽካታት ከዓ ኣሎ። ዶሽካ። ብሬን ኣሎ። እዚታት ኢኹም ሒዝኩም ትኸዱ ዘለኹም። እሞ ከዓ ጥሙይ ከብድኹም። እወ። እወ። ካበይ ይመጽእ ነይሩ እቲ ሓይሊ? ጽንዓት እዩ። ተወፋይነት ጽንዓት ዝበሃል እኮ ንሱ እዩ። እምበር ብዙሕ መግቢ ኣይትረክብን ኢኻ። እንተ ጥቂዕካ ክትረክብ ኢኻ ካብተን ኣምሓራ። እንተ ደይጥቂዕካ ግን ትረኽቦ ነገር ስለ ዘየለ እታ ብመጋወድ መጸትካ ንንእሽተይ ንሳ ተማቒልካ ትበልዓ ብኣኻ ትኸይድ። ሓንሳብ ሻሂ መዓልቲ ኸዓ በሊዕኻ ኣኺላትካ። ሻሂ እንታይ ትገብር ነይራ መስለካ? ሓንቲ ኪሎ እያ ትመጸካ ንመስርዕ። ሓንቲ ኪሎ ንመስርዕ እንድሕር መጺኣትካ እንታይ ትገብራ? ንዓኣ ብምልእታ ትጥጥቃ ምሽ? ሓንቲ ግዜ ትሰቲ። ብኸምዚኣ ትኸይድ። ተውዕለካ እሳ። ኣኺልኳ ወርሒ ሙሉእ ሻሂ ትረክብ ኒኻ ሽዑ። ወይለይ ሓንሳብ ሓንቲ ኪሎ እያ ኣኺላትካ። ኪሎ እኳ እያ ናብ ንወርሒ። ንወርሒ ድያ እታ ኪሎ? ሓንቲ ኪሎ እያ ትመጽእ ነይራ። ንኽንደይ ሰብ እያ? ኣይነበረ። ዋ፣ ንሕና ደኣ እታ መስርዕ ክንደይ? እታ መስርዕ እኳ ክንደይ ነይራ መስለካ? ቅድም 32 ነይርና ኣብዚ ከበሳ ከለና። ደሓር ግን ብገለ ብገለ ተጓዳዲላ ዳርጋ 24፣ 20 ገለን ነይርና። ሰፋሕ እያ ነይራ መስርዕ ሽዑ እዋ። እዋ፣ ሰፋሕ እያ ነይራ። ስለምንታይ ሰፊሓ መስለካ? እቲ ከቢድ ብረት ክምዕብል፣ እቲ ከቢድ ብረት ክድልድል ስለ ዝተባህለ፣ እቲ ሓይሊ ምልእቲ ኣብ ዓዶሶ ተዓሊምና ዝበልኩኻ፣ ኣብ ከቢድ ብረት ጥራሕ ኢና ተወዚዕና። መጀር ኣብዛ ድበልካያ ሲ ሓንቲ ኪሎ ን24 ሰብ እያ። እወ፣ ሸዓ እሞ ግዜ ኸዓ ሸዓ ሓንቲ መዓልቲ ሓንቲ መዓልቲ ኢና ንወርሒ ንሰቲ። እያ። ንወርሒ ኢላ ንስኹም ምስ ግን ኣብ መጸት ሓንቲ መዓልቲ ሓንቲ መዓልቲ ትውድእዋ ትሰቲ። ማለት እዩ። እወ፣ በቃ ትውዳእ። ድሕሪ ትሓትት ኒኻ 28 መዓልቲ፣ 29 መዓልቲ። ኣይትሓትትን ኢኻ። ከዕለካ እስከ ከም መሳዕ ክኾነካ ከም ታሪኽ ኣባ ገረማርያም ዝብልዎ ነይሩ ናይ ዓንዳ 11 ናይ ወጠለና ሓደ፣ ሻሂ ከምዛ ዝብለካ ሓንቲ ግዜ እንዲኻ ትሰትያ፣ በዚ ኩባያ ኢኻ ትሰቲ ግን። እወ። እቲ ኩባያ እዚ ኮዝ ዝበሃል ናይ ኣምሓራ ብኡ። ሕጂ ምስ ሃቦ እታ ኮዝ ይሰትያ፣ ሰትያ፣ ሰትያ፣ ጥዕምቲ እያ፣ ምቅርቲ እያ። ሕጂ እቶም ካልኦት ካይወድዋ ከሎ እሱ ይውድኣ። እወ። ምስ ወድኣ እንታይ ኢሉ? ዋይ፣ እዛ ሻሂ ተወዲኣ፣ ሕጂ እባ ተትጅምራ ነበርኩ ኢልዎ። ሕጂ። ህርፋን እዩ ሕጂ እዚ። እወ። ሕጂ እባ ተትጅምራ ኢሉ። ብሓፀን እየ። እወ። ሕጂ እባ እዛ ሻሂ ተትጅምራ ነበርኩ ኢሉ። ሕጂ እዚ ጸገምሲ ነይሩ እዩ ለካ። ኣባ ገርማርያም ኣሎ ዶ ብህይወት? ተሰዊኡ። ተሰዊኡ እዩ። ተሰዊኡ። እስከ ንኺድ ድፋዓት፣ ን9 ዓመት ዝቐጸለ ክሳብ ምድምሳስ እዝ ናደው እወ። ዝኸይድ እዩ። ብምሉእ እቲ ናይ ሳሕል ትብሎ ዘለኻ ድፋዓት ኩሉ ደንደን ኣትሒዝካ ብምሉእ እንተን ኣብኡ ዘለዋ፣ ሪጎለ በሎ፣ ቴስታ በሎ፣ ኩለን ኩሉ። ዘለዋ፣ እወ። ፊደልፕ በሎ፣ ስጋዕ ኔው እውን ታሕቲ ዝመጽእ እዘን ድፋዓት ሽዑ እዩ ተኣሳሲሩ ዝቐውም ዘሎ። እወ። 9 ዓመት ከኣ እዩ ናይ ምርብራብ ግዜ ነይሩ። ከቢድ ብረት እንታይ ተራኹም ነይሩ? ተራና ደኣ ምኽንያቱ ኣብ ጎቦታት እዩ ዝያዳ ከኣ እቲ እወ፣ ሕጂ ተራና እንታይ ኣጋር፣ ነይሩ? ክወርድን ክድይብን እዩ። እወ፣ ሕጂ ንስኹም እንታይ ተራኹም ነይሩ? እዞም ሞርታር ከም ኣጋር ዓይነት። ኣጋር ዓይነት ኮይኑ፣ ቅርብ ኢሉ ሞርታር ከም ድሌቱ እዩ ዝስታይ ዝገብር። ሞርታር ዳሕዙ ነበሩ። ዶሽካ ነበርና ኸዓ፣ ዶሽካ ፊት ንፊት ኢና ንዋጋእ ነይርና። ሕጂ ንሕና ኣበይ ነርና ካብ መስለካ? ኣጋር ዋንጫ። ዳርጋ ኣይተፈለኹምን ንስኹም ማለት። ኣብ ጣጣኦም ኢና ነርና። እንዳ 51 ምሳና፣ 51 እያ ዳርጋ ምሳና ነይራ። ዋንጫ ትበሃል ነይራ፣ ኣብታ ፊት ዋንጫ ኢና ነርና ንሕና። ኣብቲ ዝባን ደንደን ከሎስ ኣብታ ፊት ዋንጫ ኢና ነርና። ኣብኣ ኸዓ ንፈርኔሎ ትኸይድ ሩባ ነይራ፣ ነታ ሩባ ከምዚኣ ገርና ኢና ዓጺናያ። በቃ ምስ ኣጋር ኢና ንዋጋእ ነርና። ከምዚ እዩ ነይሩ። ዝገርመካ ሕጂ ደብዳብ ብርቱዕ እዩ ነይሩ። ምኽንያቱ ቢኤም ነይርዎም፣ 130 ነይርዎም፣ ታንክታት ነይረንኦም፣ ሞርታራት ነይሩ። ከቢድ እዩ እቲ ደብዳብ ናይ ደንደን ጸላኢ። መወዳእታ ኣይነበሮን። ክንኣቱ ከለና እንታይ ነይሩ መስለካ? ገረብ ጣሻ እዩ ነይሩ ደንደን ጸኒሕና። ምስ ኣተና ግን በቲ ደብዳብ ናይቲ ቦምባታት ገለ ዳርጋ እቲ ነበረ ገረብሲ ዳርጋ እንዳ በረሰ ከይዱ። ተላጽዩ። እወ። ቀንዲ ንዓና ግን ካብ ደብዳብ ደድሕንና ነበረ ድፋዕ። እቱ ምስ በልካ ድፋዕ ኢኻ ትሰርሕ። እቱ ምስ በልካ ጉድጓድ። ንእሽቶ ዕድል እንድሕር ረኺብካ ከ እንታይ ትገብር? ብገረብ ጌርካ ህድም ህድም ተብላ። ኣብ ርእሲኻ ተዓሊባ ከባድ ብረት ኣኺልኳ እዩ። ነዚ ፈኲስ ነገር ግን የድሕነካ ክእል እዩ። ከምዚ ንገብር። ድፋዕ ምስራሕ ሕጂ ብቓል ክትብሎ ከለኻ ቀሊል እዩ ድመስል። ድፋዕ ስርሕ ተብል፣ ንሳ ተድሕነካ ኢና ንብል ዘለና። ኦሆ። ምስርሑ ግን ኣዝዩ ከቢድ እዩ። ኣዝዩ ከቢድ እስከ እታ እዩ። ክብደቱ ንገረና፣ ምኽንያቱ ክብደቱ ታባታት ኣብኡ ዘሎ ክብደቱ ሰማይ እዩ። ደኣ ጉድጓድ ኢኻ ትኽዕዎ። ኣግራብ ኣምጺኻ ኣብኡ እዩ ኸዓ ኣጉናድ። ምኽንያቱ ክሽከምዎ ብስእሊ ከም ታሪኽ ንሪኦ እውን ትስክሕ ኢኻ። እስከ ንገረና ቁሩብ እወ። ኣብኡ ብቲ ኣሰራርሓ ናይ ድፋዓት። ድፋዕ ደኣ እቲ ዝነበሮ ድኻምን ረሃፅን። ኣፍራዛ ክሳብ ትጎድም ኢኻ ትኹዕት። ኣፍራዛ ስጓ ትጎድም ትኹዕት። መዕቆቢኻ ትኹዕት። ብገረብ ጌርካ ከዓኒ ክስታይ ትገብሮ፣ ትህድሞ። ኣእማን ትገብረሉ ብልዕሊኡ፣ ነዚ ሞርተራት፣ ነዚ ፍኹስ ፍኹስ ዝበለ ይከላኸለልካ እዩ። ነቲ ዶሽካ ከዓ ከም ስርዓት ኢና ንሰርሓሉ። ንዶሽካ ዓበይቲ ግራብ ጌርና፣ ንዶሽካ ብውሽጡ ጉድጓድ እቲኻ ጥራይ ንቕድሚኡ ትኩስ ከም ዘለዎ ትገብሮ። ስለዚ እቲ ክብደት ናይቲ ክስታይሲ ከቢድ እዩ። ጎዳጉዲ ኢኻ ትሓድር ትውዕል። ለይቲ ንድቅስ ኢና እኳ። ካብ ለይቲ ቀትሪ ቁሩብ ቀም ኢኻ ተብል እምበር ለይቲ ካይደቀስካ ኢኻ ትሓድር። በቃ ክንኩዕት ንሓድር። ኣበይ ተምጽኦ ሕጂ እቲ ኣግራብ? ሕጂ እቲ ምኹዓት ኣፍራዛ ስጋዕ ትደክም ኢኻ። እወ። ስጋዕታ ትልሕልሕ ወይ ከዓ ስጋዕታ ትጎድም ትኩዕተላ። ኢኻ ትኩዕተላ ዘለኻ። እወ። ግን ብልዕሊኣ ከዓ ክትህድማ ኣለካ። እወ። ኣብኡ ሕጂ እቲ ጉናድ ምምጻእ ኣሎ። ጎቦታት ድማ ጸኒሕና። ካበይ ተምጽኦ? ነምጽኦ። ተሰኪምና ብመሰላ ድብሎ ኣሎ። ብመሰላ ብድሕሪትን ብቕድሚትን መሰላ ጌርካ ኣርባዕተ ሰብ ተሰኪምካ ኻ ናብታ ጎሳይ ተምጽኣ። መዓት ኣግራብ ይጸኒሕና ኣብኡ እቲ ብፍላይ ደንደንሲ ዳርጋ ሓያል ገረብ ይጸኒሑ። ዓበይቲ ግራብ ረጒድ ዓበይቲ ነይሩ። ግራብ ረጎቲ ስለ ዝጸንሐ ገሊኻ ትቆርጽ፣ ገሊኻ ትፍሕር ስለ ዝኾነ በቃ እንዳፈሓርና ገሊኣ ተምጽእ ገረብ፣ ገሊኣ ተሳይ ትገብር፣ ሙሉእ ለይቲ ከምኡ ክንገብር ኢና ንሓድር ነርና። ስለዚ ጻዕርስ ነይሩ እዩ። ብርቱዕ ሕጂ እቲ ጻዕሪ። እዋን እቲ ሕብረት ሶቪየት ኣትዩ እንድዩ። ሕጂ 78 መወዳእታ እያ እዛ ትብላ ዘለኻ ማለት እዩ። እቲ ድፋዓት ዝስራሕ ዘሎ። እወ። 79 ከዓ ገጥ ኢልካ ከዓ ድፋዕኻ ምሕላው እዩ ማለት እዩ። ሕብረት ሶቪየት ከዓ ብምሉእ ሓይሊ እዩ ኣትዩ ነይሩ። እሱ ኣትዩ። ጥራሕ ኣይኮነን እውን ናይ ደቡብ የመን እውን ነይሩ። ታንክታት ነይረን ዝሕዝዎን ዝነበሩ። እቲ ታሪክ እወ። ከም ዝብሎ እሶም ጥራሕ ደይኮነ ናይ ኪባ ሓገዝ እውን ነይሩ፣ ናይ ሊብያ እውን ነይሮም፣ ናይ ብዙሕ ነይሩ። ምናልባት ኪባ ኣባ ናይ ኣተውን ብኦጋዴን እዮም ነይሮም። ናይ ሊብያ እውን ሓገዝ ነይርዎም ሓገዝ ነይርዎ። ኣብቲ እዋን እቲ። ዘይትፈልጥዎ ብረት ድማ እዩ ድመፀኩም ነይሩ። ብላዕሊ ከዓ ናይ ነፈርቲ ከዓ ነይሩ ደብዳብ ዘይዕርፍ። ከመይ ተፃዊርኩሞ እዚ? እቲ ድፋዕኩም ሲ ማዕረ ክንደይ ድልዱል ነይሩ? ድፋዕ ድልዱል ነይሩ። ድሓር ቆራፅነት እዩ እኮ ድሓትት ነግረካ። ኣብዛ ጥቕኻ እግርኻ እንድሕር ዳ ቡምባ ዓሊብካ እኮ ሃይ ኣይትብልን ኢኻ። እንተተሃሪምካ ተሃሪመ ኢልካ ትሕከም ኢኻ። እንተደይ ተሃሪምካ ስኢልካ ኢኻ ትቕፅል። ዋላ ሓንቲ ፀገም ዝበሃል የብሉን። ዝገርመካ ቡምባታት ደንደን ከም ሓዊ እንድያ ትነድን ነይራ። ሓደ ግዜ እንታይ ገይሮም መስለካ? ዋንጫ ትበሃል ነይራ ብድሕሬና ዋንጫ ትበሃል ነይራ። ሓሬና ዝበሃል ከዓ ኣብ ላዕሊ ናይ ፀላኢ ዝነበሮ ነይሩ። እቲ ሓሬና እዩ ዝርእየና። ሓሬና ነታ ዋንጫ ሪኣ ንኩሉ ዳርጋ ክቋፀሮ እዩ። እንታይ ገይሮም? ሰብ ዝመስል ገይሮም ኖራ ለኽዮም፣ ተረዲእኻ ኣለኻ? ቆቢዕ ገይሮም ሰብ ከም ንመስል እሞ ናብኣ ክድብድብ ከም ዘለዎ ገይሮም ሙሉእ መዓልቲ ክድብድባ ውዒለን ኣብኣ። እቲ ዝገርመካ ሕጂ እዚ ታክቲክ እኮ እዩ። ታክቲክ እኮ። ቡምቦአን ከም ዝውዳእ ምግባር እዩ ማለት እዩ። ወዲአን ነፈርተን ደሎ መዳፍዐን ደሎ ገለ ደሎ ብምሉእ ኣብኡ ክሃርም ውዒሉ ዝገርመካ። ሕጂ ክንደይ ኣኽሲርናየን ኣለና። ከምዚ እንዳገበርካ እውን ትጣበብ ኢኻ ንፀላኢ ሲ ከመይ ጌርካ ተዳኽሞ እውን ክስታይ ዝግበር እዩ። ቀንዲ ከዓኒ እዚ ቆፋር ብርጌድ ድብሎ፣ ደርጊ ዝነበረ እንዳ 51 ናይ ብሓቂ ሓቁ እዩ። ብሓንቲ ለይቲ እቲ ካናለታት ወዲኦም እዮም ዝሓድሩ ነይሮም። እዞም እንዳ 51 ናህና ብርጌድ 51 ትበሃል። ኣሃ፣ ደርጊ ንዖም ቆፋር ብርጌድ ቆፋር ብርጌድ እዩ ዝብሎ ነይሩ። መፀውዒኡ ኳዓቲ ማለት እዩ። ኳዓቲ ማለት እዩ። ኳዓቲ፣ ወ። በቃ። ሕጂ ፍሒራ ዓይነት። ወሱ እዩ ድሒንዎ። ነቲ ሰራዊት ሲ እንዳ 51 ሓንቲ ካብተን ድፋዓት በገባብ በጋ ትሰርሕ ዝኹዕታ ዝነበራ ብሓንቲ ለይቲ በቃ ካናለ ውድእ ቢላ ተተሓድር ነይራ። ንሕና ከዓ ብድሕሪኦም ኢኻ ነርካ ብድሕሪኦም ዶሽካ እንዲና ንሕና ዶሽካ ስለ ዝነበርና ንሕና ድሕሪኦም ኢና። ግን ንኸይድ እንዲና ንኣቱ ንሪኦ ብሓንሳብ ወዲኦም ጸንሑኻ። ሕጂ ሲ ከምዚ ጌርካ እውን ትጣበብ ኢኻ። 9 ዓመት ኣብ ሓደ ከባቢ ድፋዕ ብዙሕ ኣይኮነን እውን ሓደ ሓደ ስርሒታት ኢኻ ትወፅእ እምበር ዝበዝሕ ኣብኡ ንፀላኢ ምምካትን ምርብራብን እዩ ነይሩ። እቲ ዝዓበየ ዕማማት እንዳወፃኻ ስርሒታት ይግበር ነይሩ እዩ። ኣብ ዝተፈላለየ ድሕሪ መስመር በሎ ኣብ ብዙሕ ነገራት ይስራሕ ነይሩ እዩ። ኣብዚ ሕጂ 9 ዓመት ነዊሕ እዩ። እሞ ከዓ ኣብ ሓደ ከባቢ ኩሉ ነገር ከዓ ዝማልኣልካ ኣይኮነን። ሙሉእ ሰራዊት ኣይኮንካን። ከምዚ ናይ ሕጂ መሻርፍካ ደሎ፣ መቑነንካ ደሎ፣ ኩሉ ነገራትካ ዝመፀካ ኣይኮንካን። ደቂ ኣንስትዮ እንድሕር ርኢናየን ናይ ፅሬት መሳርሕታት እውን የብለንን። ሞዴስ ከይተረፈ ዘይረኽባሉ እዋናት እዩ ዝበዝሕ ነይሩ። ምስ ከምዚ እቲ ተጋዳላይ እሞ ከዓ እቲ ትብሎ ዘለኻ ከዓ እቲ ረሃፅን ድኻምን ከዓ ኣሎ። ዕረፍቲ ዘይብሉ ስራሕ እዩ። ቀለብካ ኣዝያ ንእሽተይ እያ ከምቲ ትብላ ዘለኻ ከምኡ እዩ ቀፂሉ እውን ስለ ዘይነበሮ እቲ ውድብ። ምስ ከምዚ ከመይ ነይሩ? እዚ ንሪኦ ዘለና ተጋዳላይ ሕጂ ኣሪጉ፣ ገሊኡ ብሕማም፣ ገሊኡ ብስንክልና፣ ገሊኡ ብዕድመ ደኺሙ ዘሎ ሽዑ መንእሰይ ከሎ እዩ። ከመይ ነይሩ ምትሕልላዩ? ከመይ ነይሩ ፍቕሩ? ከመይ ነይሩ ተወፋይነቱ? እስከ ኣብኡ ቁሩብ ንገረኒ። እቲ ፍቕሪ ኸ፣ እቲ ህይወት ከ? ምክንያቱ 9 ዓመት እውን ነውሓካ እኒ ከመይ ጌርካ ኢኻ ምቁር ትገብሮ ነርካ ነቲ ህይወት? ኣብቲ መቐረቱ እስከ ንገረኒ። እዎ፣ ሕጂ እንታይ ድዩ መሲልካ? እታ ቀንዲ ከምታ ቀዳማይ ዝበልኩኻ እንድያ ዕላማ እያ። ዕላማኻ እንድሕር ደኣ ክትወቅዕ ደሊኻ ዝኾነ ነገር ኣይፅግመካን እዩ። ዕላማና ንናፅነት ስለ ዝነበረ ዋላ ዝመረረ እንተመረረ ዋላ ሓንቲ ንተጋዳላይ ሃይ ኣይብልን እዩ ነይሩ። እምበር ከምቲ ፀላኢ ሓይሉ ዝነበረ፣ ከምቲ ኣፅዋራት ዝነበረ ሲ፣ ሰብ ኣይኮነን ሲ፣ ዋላ ካልእ ፍጡር ከማን ክነብሮ ይከኣል እዩ ኣይትብሎን ኢኻ። ሕጂ ምናልባት እዚ ዘሎ ወለዶ ሕጂ ከምዚ እዩ ክትብሎ ከለኻ ዳኣምነካ ኮይኑ ይስምዓካን እዩ። ሕጂ ክዝክሮ ከለኹ ኣነ ግን ናይ ብሓቂ ገርመኒ እኳ እዩ። ከመይ ኢልና ክኢልኩሞ? ክኢልናዮ? ከመይ ኢሉ ይኽእሎ ነይሩ እቲ ሰብ? ስለዚ እዚ እቲ ዕላማ እዩ። ዕላማ ግን ንናፅነት ስለ ዝነበረ ንህዝቢ ኤርትራ ሲ ኣነ ተወፍየ ሲ ናፅነት ክረክብ ኣለዎ ህዝቢ ኤርትራ ኢኻ ትብል። ኩሉ ተጋዳላይ ከዓ ብሓደ ዓይነት ንናፅነት ይቃለስ ስለ ዝነበረ ነዚ እዚ እዩ ክዕውቶ ዝኸኣለ ክትፈልጥ። እዚ እዩ የዕዊትዎ።